ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ድማ ዕዱም ኣሎኒ። ዕዱመይ መብዛሕትኹም ትፈልጥዎ ኢኹም ኢለ እኣምን፣ ፍቕረ የማን ገጣማይ እዩ። ዝተፈላለዩ ትንተናታት፣ ዝተፈላለዩ ህየሳ መሳሊ እውን ዝጽሕፍ እዩ። ኣብዚ ግዜ እዚ እንታይ ይገብር ኣሎ፣ ኣብ ምንታይ ኣሎ፣ ቁሩብ መእተዊ ክህበኒ እዩ። ምኽንያቱ ካብ ብዙሓት ሰባት ጠፊኡ ከም ዘሎ እፈልጥ እየ። ብዙሓት እውን ይሓቱኒ እዮም ንዓይ። ናይ ሎማዓንቲ ዛዕባና ግጥሚ እዩ። ሎማዓንቲ ዕለት 21 ወርሒ 3 2023 መዓልቲ ግጥሚ እዩ። ፍቕረይ ድማ ገጣማይ እዩ፣ ግጥምታት የስተማቕር እዩ። ስለዚ ሎማዓንቲ ዛዕባና ግጥምን ገጠምትን ብሓፈሽኡ ናይ ትንተና ግጥሚ፣ ግጥሚ ዝብሉ ዛዕባታት ክንትንክፍ ኢና። ንገጠምቲ ከም ሰባት ኣይኮናን ክነልዕል። ዕላል እዩ፣ ቃለ መጠይቕ ኣይኮነን። ኣነ ክሓቶ እየ፣ ንሱ ከዓ እቲ ዝርድኦን ዝኣምነሉን ክነግረኒ እዩ። እሂን ምሂን ክንበሃሃል ኢና። ስለዚ መጀመርታ ዕድመ ኣኽቢርካ ስለ ዝመጻእካ ኣመስግነካ ፍቕረ የማን ካብ ኖርወይ። እስከ ቁሩብ ነዞም ጠፊእካ ዝብሉኻ እንታይ ትገብር፣ ከመይ ትነብር ኣለኻ እስከ ንገሮም። ንስኻ እውን ስለ ዝዓደምካኒ የቐንየለይ። እቲ ዝገብሮ ዝጸናሕካ መእተዊ ከሕስበኒ ጸኒሑ፣ እንታይ ከሕስበኒ ጸኒሑ፣ ክንዲ ምንታይ ኢና እቲ ጠፊእካ ኣይጠፋእካን ከምዚ ገለ ክንበሃል ከለናስ ካበይ ዝብል ሕቶ እዩ ዝመጽእ መብዛሕትኡ ግዜ። ነዚኣ እንታይ ክገብራ ደልየ ኣለኹ? ከምዚ ገሊኦም ኣዕሩኽተይ ከምዚ ከማኻ ገለ ኣብዚ፣ ንኣብነት ብዛዕባ ስራሕ ወይ ገዛ ገለ ትብሎም ምሽ፣ እሞ በዚ ከምዚ ቦታ ዘይትኸይድ ገለ ክትብሎም ከለኻ ንሱ ደኣ ርሑቕ እንድዩ ገለ ይብሉኻ። ካበይ እዩ ርሑቕ? ካብ ኤርትራ ንዝመጸ ሰብሲ ካበይ እያ ገለ እንዳበልኩ ይሓስብ። ሕጂ ኸዓ ጠፊእካ ገለ ካበይ ጠፊእ? ኦልሬዲ ኮን ጀስት ንነብር ኣለና በዝን በትን ገለ ኢልካ እንድሕር ደኣ ካብ ማሕበራዊ መራኸቢታት ገለ ማለትካ ኮይኑ ግን ዋላ እቲ ንቕድም እቲ ኣጋኒንካ ዘቕረብካዮ ክንዲ ምንታይ እቲ ሰባት ዝፈልጡኒ ክንዲ ምንታይ ጠፊኤ ዝብሉኒ ገለ ብዙሕ ክንዲ ዝበልካዮ ኣይኮነን። ገሊኹም ኣዕሩኽተይ ትፈልጡኒ፣ ካባኹም ኣይተረኣኹን፣ ስራሕ ይሕዘካ፣ ንዓይ ሒዝኒ ዘሎ ግን ትምህርቲ እዩ። ኣነ ክነግረካ፣ ብዙሓት ሰባት ከም ዝፈልጡኻን ግጥምታትካ ከም ዘስተማቕሩን ኣነ እፈልጥ እየ። ሕጂ ኣብዚ ግዜ ኣብ ትምህርቲ ኢኻ ዘለኻ፣ ኦኬ፣ ኣነ ይፈልጥ፣ ግን ንስኻ እውን ባዕልኻ ክትነግሮም ጽቡቕ እዩ ኢለ ይኣምን። ካበየኖት ሰባት ጠፊኤ ወይ በየናይ ኣንግል ጠፊኤ፣ ኣበየናይ ኣንግል ክህሉ ነይሩኒ ገለ ዝብሉ ዕሙቕ ዝበሉ ነገራት ዘይኮናስ ሓፈሻዊ፣ እወ፣ እመሃር ኣለኹ፣ ቁሩብ ጠፊኤ ኣለኹ፣ ግን ከምዚ ከምዚ ከኣ ኣለኹ ኢልካ ክትነግረኒ እንተትኽእል ደስ ምበለኒ ንዓይ። ብሓፈሻ ኣብቲ ማሕበራዊ ሚድያ ከምቲ ዝበልካዮ ይነጥፍ እየ እኮ፣ ጠፊኤ ገለ ጠቕሊለ ኣይኮንኩን፣ ምናልባት ንስኻ ዘይትርእየኒ እምበር። ከምቲ ቀደመይ ዘይኮንኩ ግን ሓደ ዝዓበኻ ክትከይድ ከለኻ እውን እቶም ክትነብሮም ትደሊ፣ እቶም ክትዛረበሎም ትደሊ ገለ መስለኒ፣ ደሓን ተትረፍክዎም ተገደፍክዎም ይሓይሽ፣ ደሓን እንታይ እሞ ገለ ትብል ኢኻ። ብቐንዱ ግን ኣብ ሓደ ልዕሊ ኮታስ ንዓይ ብድሆ ዝኾነኒ ሓደ ናይ ትምህርቲ ንጥፈት ኣለኹ። ንዕኡ ኣቓልቦይ ሂበ ስለ ዘለኹ ጥራይ እየ ነቲ ንጥፈት ኣዝዩ። ኣብ ኮሌጅ ኢኻ ትመሃር ዘለኻ፣ ክትውድእ ቀሪብካ ኢኻ መስለኒ። ያ፣ ቀሪበ እየ። ኦኬ፣ ኦኬ። ሶ፣ ምስ ወዳእካ ብምንታይ ተማሂርካ? እንታይ ነይሩ እቲ ኢንስፓየር ዝገበረካ ክትመሃር? ከመይ ኣሕሊፍካዮ? ዕላል ክንገብር ተስፋ እገብር። ምኽንያቱ ብዙሕ ዝበሃል ከም ዘለካ እፈልጥ እየ። ሕጂ ዛዕባና መታን ከይትውንዝፈና ናብ ግጥሚ ክንምለስ ኢና። ሎሚ መዓልቲ ግጥሚ እዩ። ስለምንታይ ተገይሩ ኢልካ ትኣምን ወይ ስለምንታይ ተገይሩ ኢልካ ወይ ኣንቢብካ ኣጽኒዕካ ተኾንካ? እቲ ዝበልካዮ ደጊምና ክንዛረበሉ ኣምላኽ ዕድመ ይሃበና። ከምቲ ዝበልካዮ ሎማዓንቲ ብደረጃ ዓለም ዝዝከር ሓደ መዓልቲ ግጥሚ ተባሂሉ ዝጽዋዕ እዩ። እቲ መዓልቲ ንክግበር ብዙሕ ነዊሕ ዕድመ ዘለዎ ኣይኮነን። ናይ ከባቢ ክንደይ ጌርና ኣለና? ካብ 1999 ማለት እዩ ዝኸውን ዘሎ ጀሚሩ እዩ እቲ መዓልቲ ክበዓል ጀሚሩ። እቲ ስለምንታይ እዩ ክበዓል ዝድለ ዘሎ፣ ክዝከር ዝድለ ዘሎን መን እዩ ኸ ንዕኡ ዝገበረን እዩ እምበኣር ነቲ ዝመስለኒ ንዓይ ኣብቲ ዛዕባና ኣገዳሲ ዝኸውን። ብሓፈሻ እቲ መዓልቲ ግጥሚ ክዝከር፣ ናቱ መዓልቲ ክግበረሉ ዝደለየ ኣካል ዩኔስኮ ኮይኑ፣ ዩኔስኮ ብዙሓት ኩሉ ሰብ ዝፈልጦ ክኸውን ከም ዝኽእል፣ ነቶም ናይ ኣብ ህይወት ናይ ወዲ ሰብ ፍሉይ ታረ፣ ፍሉይ ነጸብራቕ፣ ፍሉይ ተራ ዘለዎም ትውፊታት ክንብሎም ንኽእል ማለት እዩ። ካብ ወለዶ ናብ ወለዶ እንዳተሰጋገሩ ዝኸዱ፣ ዘይጠፍኡ፣ ኩሉ ግዜ ከዓ ኣብቲ ናይ ወዲ ሰብ ህይወት ፍሉይ ታራ ዘለዎም ነገራት፣ ባህላዊ፣ ፖለቲካዊ፣ ቁጠባዊ ኣተሓሳስባታት ናይ ሓደ ሕብረተሰብ ኣብ እዋኑ ዘንጸባርቑ ማለት እዩ። ክዝከሩ ዝገብር፣ መጀመርታ ክዕቀቡ ዝገብር፣ ከይጠፍኡ፣ ከዓኒ ንኣቶም ብምዝካር ድማ ፍሉይነቶም ክልለዩ ዝገብር ሓደ ኣህጉራዊ ትካል እዩ ማለት እዩ ዩኔስኮ። ድሕሪ ካልኣይ ኲናት ዓለም ብዙሓት ቅርስታት ኣብቲ እዋን ካልኣይ ኲናት ዓለምን ቀዳማይ ኲናት ዓለምን ስለ ዝጠፍኡ፣ ንሳቶም ኣተሓሳሰብቲ ኮይኖም ምስ ተረኸቡ ማለት እዩ። ከምኡ ኢሉ ከይጠፍእሲ፣ እቲ ሓደ ናይ ሓባር ነገር ንግበር ተባሂሉ ዝቖመ እዩ። ብዛዕባ ዩኔስኮ ካልእ ሰብ ክትንትኖ ይኽእል እዩ። ግን እዚ ትካል እዚ ንግጥሚ ክዝከር ዝደልዮ ዘሎ ኣብዚ እዩ ከዓ ዝመፅእ። ስለምንታይ እዩ ክዝከር ዝደልዮ ዘሎ ንግጥሚ? ዝበልናዮ ማለት እንታይ እዩ? ግጥሚ ሓደ ካብቶም ፍሉያት መለለይታት ናይ ወዲ ሰብ ወይ ፍሉያት ትውፊታት ናይ ወዲ ሰብ ተባሂሉ ክፅዋዕ ዝኽእል ሓደ ኣምር እዩ ማለት እዩ። እዚ ኩሉ ግዜ ኣብ ትሕቲ ዝኾነ ይኹን ኩነታት ዝነብር ሕብረተሰብ፣ እቲ ሽዑ ዝነብር ዘሎ፣ ንሕና ሎሚ፣ ኣቦታትና ቅድሜና፣ ቅድሚኦም ንሳቶም ገለ፣ ሓደ ነባሪ ነገር፣ ሓደ ዝዝከረሎም ነገር፣ ሓደ ሓድጊ ገለ ክገድፉ ይደልዩ እሞ፣ ብፅሑፍ፣ ብቃል፣ ብምልክት፣ ብወዘተ ብወዘተ ገይሮም ዘትርፍዎ ግጥሚ ሓደ ካብቶም ፍሉያት ሕዳገታት ዝበሃሉ ማለት እዩ። ምክንያቱ ዘይቅየር ይኸውን ኣሎ። ወዲ ሰብሲ ካብ ዝፍጠር ኣትሒዙስ ክሳብ ሎሚ ዘይቅየር ይኸውን ኣሎ። ዋላ እንዳዓበየ ክኸይድ ከሎ ሓደ ቆልዓ ካብ ህፃንነቱ ክውለድ ከሎ ግጥሚ ሰምዕ፣ እንዳዓበየ ክኸይድ ከሎ ከዓ ከምኡ ግጥሚ እንዳሰምዐ ይኸይድ። ከምዚ ስለ ዝኾነ እዩ ድማ እዚ ከይጠፍእ፣ ከይቅየር፣ ከይብለል፣ ጠፍእ ክብለል ከም ዘይኮነ እንዳተፈልጠ ግን ናቱ መዘከሪ ይግበረሉ ገለ ተባሂሉ ሓደ ናቱ መዓልቲ ይግበረሉ ማለት እዩ። ሓደ እዚ እዩ። ካልኣይ ምስቲ ሎሚ ዘሎ ናይ ቴክኖሎጂ ምዕባለ፣ ንሱ ዝፈጠሮ ዕድላት እሞ ድማ እቲ ቴክኖሎጂ መሰረቱ እቶም ዓብለልቲ ቋንቋታት፣ ሓይሊ ዘለዎም ቋንቋታት እንግሊዝኛ፣ ፈረንሳይ፣ ወዘተ፣ ዓረብ እውን ማለት እዩ፣ እናዓብለሉ ይኸዱ ስለ ዘለዉ፣ እቶም ውሑድ ዓቕሚ ዘለዎም ብምኽንያት ፖለቲካዊ ድሕረ ባይትኦም፣ ብምኽንያት ቁጠባዊ ድሕረ ባይትኦም፣ ብምኽንያት እተን መንግስታት ኣብኡ ዘለዉ እውን ፃዕሪ ዘይገብርሎም ምዃኖም፣ ዘይምዕብሉ ዘለዉ ቋንቋታት፣ ሓደ ካብኦም ቋንቋ ትግርኛ ማለት እዩ። ካብኡ ናብኡ ከዓ ኩሎም ቋንቋታት ናይ ኤርትራ ተዓቢጦም፣ ተዋሒጦም ከይተርፉ ኣብዚ ዘመን እዚ፣ ኣብቲ ዝቕፅል ዘሎ ዘመን እውን ማለት እዩ። እስኪ እቲ ብግጥሚ ዝግለፅ ሓሳባት፣ እቲ ብግጥሚ ዝግለፅ ስምዒታት ሲ ሓደ መዘከሪ ይገበረሉ፣ ሓደ መትሓዚ ይገበረሉ ተባሂሉ ዝተሓረየ መዓልቲ ማለት እዩ ብዩኔስኮ። ነዚ ይመስል እቲ ናይ ሎማዓንቲ ስለምንታይ ግጥሚ ክዝከር ይድለ። እዚ ቦትኡ ኮይኑ፣ ምስኡ ተኣሳሲሩ ክዝከር ዝግብኦ ድማ ነቶም ነዚ ነገር እዚ፣ ነዚ ግጥምታት ብምፅሓፍ፣ ብምንባብ፣ ቅድሚ ፅሕፈት ምንባሩ እውን ብምፍጣር፣ ወዘተ፣ ዓብዪ ኣበርክቶ ዝገበሩ ገጠምቲ፣ ካልኦት ትግርኛ ማሰኛታት፣ ኣላቐስቲ ወዘተ እናበልና ንፅውዖም ከዓ ማለት እዩ። ንኣቶም ንምዝካር፣ ክብሪ ንምሃብ፣ ንምምጓስ፣ የቐንየልና ኢልካ እውን ምስጋና ንምሃብ ማለት እዩ። እዚ መዓልቲ እዚ ዩኔስኮ ሓሪዎ ነዚ ይመስል። ፅቡቕ። ካብ መእተዊ ሕጂ፣ ካብቲ ሓፈሻዊ ዓለም ለኻዊ ዝኾነ መእተውን ኣተዓቃቕብኡን ምን ዓቂብዎን ዝብል ሓበሬታ ምሃብካ ወይ መረዳእታኻ ምሃብ ምንጋርካ ናብ ናይ ኤርትራ ክንኣቱ ኢና። ኣብ ኤርትራ ከመይ እዩ መረዳእታኻ ብዛዕባ ግጥሚ? ሕጂ መጽናዕቲ ዘድልዮ መልሲ ክኸውን ይኽእል እዩ። ኣየነይቲ ግጥሚ እያ ቀዳመይቲ፣ መዓስ፣ ብመን ገለ ዝብሉ ካልእ ዛዕባ እዩ። ግን ናብቲ ሓፈሻዊ መረዳእታኻ፣ ናብቲ ከመይ ኢኻ ትርድኦ ናይ ኣብ ኤርትራ ዘሎ ግጥምን ናይ ግጥሚ ንምግጣም ዝድርኽ ምኽንያትን ከመይ እዩ ንስኻ ትዕዘቦ? ብዘይካ እቲ ዘመናዊ ዝበሃል 80ታት፣ 90ታት ዝተገጥመ ዘይኮነስ ሓፈሻዊ ካብ ድሕሪት ተመሊስካ። እቲ ዘመናዊ ዝበሃል ኣብ 80ታት 90ታት ገለ ጥራይ ኣይኮነን ጀሚሩ። ካብ ማለትሲ ንኣብነት እቲኣ ንሕና እኳ ደጋጊምና ንብለላ ንንጉሰ ወዲ ውልፉ ትድረፍ ደርፊ፣ ንጉሰ ንጉሰ ገለ ትብል፣ ክንደይ ዕድመ ኣለዋ ጥራይ እንተ ርኢና፣ ንሳስ ሓንቲ ስርዕቲ ውድእቲ ግጥሚ እያ፣ ብክራር ድማ እያ ተገጢማ ትድረፍ ገለ። ሕጂ ከምዚ ተለቓቒባ ገለ መልታት ትመጽእ ከማን ኣይኮነትን። መጀመርታ ኣለዋ፣ መወዳእታ ከኣ ኣለዋ። ኩሉ ነገር ከኣ ሓንቲ ምልእቲ ስእሊ እያ ተቕርብ ማለት። ሕጂ ካብኡ ጀሚርና ዋላ እንተ ርኢናዮስ፣ እቲ ዘመናውነት ናይ ግጥሚ ገለስ ኣብ ኤርትራ ነይሩ እዩ ኩሉ ማለት እዩ። ብዙሕ ዓመታት ዝገበረ። ነዊሕ ዝገበረ ማለትካ ኢኻ? ነዊሕ ዝገበረ እዩ። ውሑዱስ ካብዚ ንዛረበሉ ዘለና እዋን ጥራይ እንድሕር ርኢና፣ እቶም ናይ ታሪኽ ሰባት ክነግሩና ይኽእሉ እዮም፣ መዓስ እዩ ነይሩ እቲ እዋን ንሱ ገለ። ግን እንድሕር ደኣ ሓደ ነገር ተጻፊፉ፣ ተወዲኡ፣ ሙሉእ ኮይኑ ተረኺቡ፣ ስቕ ኢሉ ባህላዊ እዩ ገለ ጥራይ ክትብሎ ዝከኣል ኣይመስለንን ማለት እዩ ንዓይ። በቲ ንዓይ ቅድሚኡ ናይ ማመት ግጥሚ እውን እኮ ኣለና ቅድሚኡ። እቲ ዘበኑ ብልክዕ ክንጠቕሶ ስለ ዘይንኽእል ኣብ ሰዓት እዚ ብዙሕ ከኣ ዳህሳስ ዘድልዮ ስለ ዝኾነ እምበር፣ እቲ ናይ ማመት ግጥሚ እውን ብመንጽር ጽባቐኡን ብመንጽር ንውሓት ግዜኡን እውን ኣሎ ሓደ ከም ንዓኣ ክጠቅስ ይደሊ ነይረ፣ እንኳዕ ኣልዓልካያ። ኣብኡ እዩ እምበኣር ዝመጽእ እቲ ናይ ዘመናውነትን ናይ ጥንታውነትን ፍልልያት ማለት እዩ። ንኣብነት እያ ናይ ማሞት ትብል ግጥሚ እንድሕር ደኣ ነንብባ ኮይና ሓደ ስሩዕ ቅርጺ ንረኽበላ ኢና። ስሩዓት ናይ ቤታት ንረክብ ኢና። ሓንቲ ግጥሚ እያ ኩላ ኢልና ግን ክንዛረብ ኣይንኽእልን ኢና። እምበኣር እቶም ተመራመርቲ ካብ ሽዑ ነቲ ግጥምታት ዝኣከቡ ማለት እዩ፣ ኢጣልያውያን ተመራመርትን ካልኦትን ካብትን ካብትን ኣምፂኦም ከምዚ ዶ ይኸውን ከምቲ ይመስል ኢሎም ዘቕረብዎ ዘዳለውዎ ነገር ደኣ እምበር ሓደ ውዱእ ነገር እዩ ክንብል ኣይንኽእል ኢና። ምናልባት ኣብቲ ከባቢ እንተንኸይድ፣ ኣብቲ ከባቢ ማመት ነይራቶ ዝበሃል ዓዲ እንተንኸይድ፣ በበይኖም ዝኾኑ ደርፍታት፣ በበይኖም ዝኾኑ ግጥምታት ንዕኡ ዝመስሉ ምረኸብና ይመስለኒ። ስለዚ ንሳ ዘይዘመናዊት ወይ ከዓ ጥንታዊት ኢልና ክንገልፃ ንኽእል። እቲኣ ናይ ንጉሰ ግን ዘመናዊት ኢልና ክንገልፃ ንኽእል። ካብኡ ንደሓር እንተመፂና ከዓኒ ኣብ እዋን ጥልያን ናይ ፅሕፈት ግዜ ገለ ካልእ ካልእ ዝጀመረ እንተመፂኻ ብዛዕባ 100 ዓመት ንዛረብ ኣለና ማለት እዩ። ተሪኢኻዮ ነቲ ናይ 80ታት 70ታት ወዘተ ዝበልካዮ ምስ ሕጂ ዘላ ኤርትራ ተኣሳሲርካ ትሪኦ ንኸይከውን እየ ጥራይ እቲ ዝብል ዘለኹ ማለት እዩ። ነቲ ቀዳማይ ሕቶ ናብቲ ሕቶኻ ንምምፃእ፣ ድሮ እውን ከምቲ ዝጠቐስካዮ ማለት እዩ። ንቕድም ግን ሓፈሻዊ እንታይ ክብል ደልየ፣ ከምዚ ግጥሚ ኣብ ኤርትራ ከመይ እዩ እንታይ እዩ ገለ ኢልና ካብ ምዝራብ ገለ ወይ ታሪኹ መሰረቱ ኣማፅኡ ገለ ካብ ምባል ብሓፈሻ እቲ ሕብረተሰብ ኣብ ኤርትራ ዘሎ ይኹን ወላ ኣብቲ ከባቢ ዘሎ ሕብረተሰብ ምስ ግጥምን ግጥማዊ ኣገላልፃን ዘለዎ ዝምድናን ምትእስሳርን እንታይ ይመስል ኢልና እንድሕር ሕቶ ኣልዒልና እንታይ እዩ ግጥሚ ኣብ ኤርትራ ክንርኢ ንኽእል ኢና ይመስለኒ። ኣነ ኩሉ ግዜ ዝኾነ ነገር ክሓስብ ከለኹ ማለት እዩ ቀዳማይ ዝመፅእ ኣብ ርእሰይ ሓደ ግጥማዊ መግለፂ እዩ። ንኣብነት ቆልዓ ይውለድ፣ ካብታ እተወለደላ ብኽይ ምስ ኣበለ ከምዚ ይሕዞ፣ ኣጆኻ፣ በጃኻ፣ ሱቕ መበል ገለ ባዕሉ ሓደ ግጥማዊ ዜማ ኢኻ ኣብኡ ትረክብ። ዳሕራይ እንደገና ኣዲኡ ከተዕብዮ ከላ ወይ ኣዴታትና ከዕብያና ከለዋ ማለት እዩ ካብቲ መጀመርታ ማለት እዩ ኣንታ ዕንዱ ወደይ ዕንዱ ወደይ ከምዚ ዶ ከምዚ ዶ ከምዚ ዶ እንዳበላ ገለ ሓደ ግጥማዊ ዝኾነ ነገር እንዳስማዓና ኢና ንዓቢ። ከምኡውን ኣብ ካልእ ህይወትና ዋላ ደቂ ኣንስትዮ ኣዴታትና ማለት እዩ ዝኾነ ይኹን ነገር ክሰርሓ ከለዋ ሓደ ሽዑ ዝመፀለን ኣቐዲሙ ዘይነበረ ዘይተሓሰበ ነገር ማለት እዩ ግጥሚ ሰሪሐን እየን ከምዚ ገለ እንዳበላ ዝሰርሓ ዝዛነያ ዘስተንትና እንታይ ዝገብራ እንታይ ዝገብራ ማለት እዩ ዝገብርኦ ተግባራት። ሕጂ ካብዚ ብምንቃል ክንሪኦ ከለና ብሓፈሻ ሓደ ግጥማዊ ኣገላልፃ ወይ ዜማዊ ዝኾነ ኣገላልፃ ሓሳባትካ ምስ ስምዒትካ ኣወሃሂድካ፣ እሱ እንድዩ ግጥሚ ማለት፣ ሓሳባትን ስምዒትን ተወሃሂዱ ብሓንሳብ ክወፅእ ከሎ ብሓንሳብ ክቐርብ ከሎ እንድዩ እሱ ግጥሚ ዝበሃል። እምበኣር እቲ ስምዒትካን ሓሳባትካን ኣወሃሂድካ ብሓንሳብ ጌርካ ናይ ምቕራቡ ባህሊ ሕዱር እዩ ማለት እዩ። ንሱ እዩ መለለዩ፣ እሱ እዩ ማለት እዩ። ኣብቲ ከባቢ ዘሎ ሕብረተሰብ ኣብ ኤርትራ ዘሎ ከምኡ እዩ፣ ኣብ ኢትዮጵያ ዘሎ፣ ኣብ ሱዳን ዘሎ፣ እዚኣቶም ዝፈልጦም ሕብረተሰባት እዮም ማለት እዩ። ከምኡ እዩ እቲ ናታቶም ኣገላልፃ። ዋላ እቲ ሓደ ነገር ይኸውን ውፅእ ኢለን ደቂ ኣንስትዮ ዝኾነ ይኹን ከይተዓዳደማ ከም ዝበለ ከም ዝብል ከይተባሃሃላ ማለት እዩ፣ ደርፊ የውፅኣ ማለት እዩ። ሽዑ ግጥሚ ይኸውን። ከምኡ እቲ ዋላ እዞም ናይ ማሰታት ከማን ከም ኣብነት ክመፁ ይኽእሉ እዮም። ንሱ ሓደ ዓቢ ነገር እዩ። እሱ በይኑ ክንዛረበሉ ስለ ዘለኹ እየ ማለት እዩ። ግን ብሓፈሻ ክንዲ ምንታይ እቲ እሱ ሞያተኛታት እዮም። ኣብኡ ኢና እምበኣር ንጅምሮ። እንታይ ማለት እዩ ዘመናውነት፣ እንታይ ማለት እዩ ሞያ፣ እንታይ ማለት እዩ ዳሕራይ ሓደ ነገር ግጥሚ ኢልካ ክትዛረበሉ ምጀመርካ ገለ፣ ካብኡ ናብኡ ክንመፅእ ኢና። ብቐንዱ ግን ክብል ደልየ ዘለኹ እንታይ፣ እቲ ሕብረተሰብ እዚ መለለይኡ ንሓሳባትን ስምዒታቱን ብዜማ ጌርካ ናይ ምቕራብ ባህሊ ዘለዎ፣ ልማድ ዘለዎ ሕብረተሰብ እዩ ማለት እዩ። እቲ ኣብ ከባቢና ዘሎ ኩሉ ንሕና እውን ምስኡ ዘለና ማለት እዩ። ስለዚ ግጥምስ ኣካል ናይ ኩሉ ግዜ ናይ መዓልታዊ ህይወትና እዩ ንዓና ደልየ ማለት። ሕጂ እቲ ንምንታይ ክነተኩረሉ ደልየ ዘለኹ፣ እቶም ውሁባት ምሳና ዘለዉ እናሰማዕናዮም ዝዓበና ከምዚኦም ተባሂሎም ተተንቲኖም ተገሊፆም ስለ ዘይተነግረና ወይ ስለ ዘይንገረና ወይ ውሑድ ስለ ዝኾነ፣ ኣካል ናይ ግጥሚ ምዃኖም፣ ግጥሚ ከኣስ ሓዱሽ ከም ዘይኮነ፣ ዝተፃሒፉ ዝመፀ ዝንበብ ኣብ ጋዜጣ ዝፀሓፍ ጥራሕ ዘይኮነስ፣ እንዳዓበና ከለና፣ እንዳተወለድና ከለና፣ እንዳሞትና ከለና፣ እንዳተሰደድና ከለና፣ ማይ ኣብዩ ማይ ክሃርም እንድሕር ደልየን ንዝተፈላለዩ ናይ ህይወትና ንጥፈታት ሲ ኣሰንዩ ከሰኒ ዝፀንሐ እዩ ኢልና ክንሕዞ ኢኻ ትደሊ ዘለኻ። ፅቡቅ። ምክንያቱ ግጥሚ ናይ ውሱናት ሰባት ዝመስሎም ብዙሓት እዮም ማለት እየ። ዋላ ንስኻ እውን ተረዲእካዮ ወይ ተዓዚብካ ክትከውን ከም ትኽእል፣ ግጥሚስ ውሱናት ሰባት ዝገጥምዎ፣ ውሱናት ሰባት ዝኽእልዎ፣ እሞ ከዓ ገለ ንምርድኡ ዘፀግም፣ ገለ ከዓ ውሑዳት ጥራሕ ክርድእዎ ዝኽእሉ ዝመስል መረዳእታ ኣሎ መስለኒ። ኣብቲ እንታይ ክብል ኣለኹ፣ ስለምንታይ እዩ ናይ ውሑዳት ዝመስል እኳ ሓደ ነገር ጌርና ክንዛረበሉ ኢና። ግን ቅድሚ ግን እንታይ ክብል ኣለኹ፣ ኩሉ ኣብ ህይወት እንምኮሮ እንገብሮ ነገራት ፀኒሑ እዩ፣ ሓደ መበገሲ ኣለዎ እዩ። ንኣብነት ኣነ ናይ ቴክኖሎጂ ተምሃራይ ኣብኡ ከሎ ማለት ኣብ ውሽጢ ቴክኖሎጂ ሕጂ ስነ ቁፅሪ ኣሎ፣ እቲ ናይ ፊዚክስ፣ ኬሚስትሪ ወዘተ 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 ዝበሃሉ ማለት እዩ። ኩላቶም ካብቲ ተፈጥሮ እዮም ዝብገሱ። ሓዳይ ግን ቅርፂ ምስ ሓዙ እንታይ ይኾኑ? ሞያ ይኾኑ ማለት እዩ። ሽዑ ሓደ ፊዚሽያን ወይ ከዓ ናይ ፊዚክስ ሰብ፣ ሓደ ኬሚስት ናይ ኬሚስትሪ ሰብ፣ ሓደ ማተማቲሽያን ናይ ስነ ቁፅሪ ሰብ፣ ናይ ስነ ሕሳብ ሰብ እንዳተባሃሉ ይምደቡ ማለት እዩ። እምበር ኣብ መጀመርታ ወዲ ሰብ ይፈልጥ እዩ፣ ክልተ ኣእዳዉ ምስ ደመሮ 10 ከም ዝኸውን። ወዲ ሰብ ይፈልጥ እዩ፣ ሓደ ነገር ንላዕሊ ምስ ደየቦ ኣብ ዝተወሰነ ርሕቀት ከም ዝወርድ ንታሕቲ። ይፈልጥ እዩ ወዲ ሰብ፣ ማይ ምስ ደፋእካዮ እንታይ ይደፍኦ ከም ዘሎ ወዘተ። ኩሉ ነገር እቲ ፍልጠት ነይሩ እዩ ማለት እዩ። ግን ሓደ ነገር ኣብኡ ስፔሻላይዝ ምስ ገበረ ወይ ንዕኡ ኣፅኒዑ ከምዝን ከምትን እዩ ኢሉ ክገልፆ ምስ ከኣለ በዓል ሞያ ይበሃል ማለት እዩ። ሕጂ ኣብ ከምኡ ኢልና ከዓ እንድሕር ደኣ ናብ ናብ ግጥሚ እንድሕር ኬድና፣ ኬድና ናብ ግጥሚ እንተመፂና ማለት እዩ፣ ነቶም ዝፀንሑ ከምኡ ክንቁርብ እባ ክንዛረብ ማለት እዚ ቋንቋ ንምሃር ኢና። ትግርኛ ዝበሃል ቋንቋ ንምሃር ካብቲ መባእታ ጀሚርና ማለት እዩ። ምፅሓፍን ምንባብን ንምሃር። ድሮ ግን ኣቦናን ኣዴናን ምፅሓፍን ምንባብን ዋላ ይኽኣሉ ምዝራብ ይኽእሉ እዮም። ፅቡቅ ገይሮም ሓሳባት እቶም ፅሒፎም ዘይክእሉ ሰባት እየ ዝጠቅስ ዘለኹ ማለት እዩ። ይኽእሉ እዮም ገለ። ሕጂ ከምኡ እንዳበለ ግጥሚ ከዓ እንታይ እዩ እቲ ነቲ ዝፀንሐ ስቕ ኢሉ ብዘልማድ ብዝጥዕም መንገዲ ክኸይድ ዝፀንሐ ጠርኒፍካ ሓደ ቅርፂ ሒዝካ ናብ ረብሓ ሕብረተሰብ ከተውዕሎ ክትፍትን ምስ ጀመርካ በዓል ሞያ ትኸውን ማለት እዩ። ናብ ረብሓኻ እውን ክኸውን ይኽእል እዩ፣ ናብ ረብሓ ሕብረተሰብ እውን ክኸውን ይኽእል እዩ። ግን እቲ ረብሓ ብገንዘብ ከይንጥምቶ፣ ኩሉ ብዙሕ ረብሓታት ክንጥምት ኢና፣ ከነልዕል ንኽእል ኢና። ግን ሓደ ጠርኒፍካ ቅርፂ ሒዝካ ፍልጠት ብዘለዎ መንገዲ ከዓኒ ማለት እዩ ከተቕርቦ ምስ ጀመርካ፣ እንደገና ሪፕሮዳክት ክትገብሮ ምስ ጀመርካ፣ ዳግማይ መስሪሕካ ከተቕርቦ ምስ ጀመርካ፣ ሽዑ በዓል ሞያ ትኸውን፣ ገጣማይ ትኸውን ማለት እዩ። ኣብዚ ብምንቃል ገጠምቲ ዝበሃሉ ሰባት ይርከቡ። ኣብዚ ብምንቃል ነቲ ግጥሚ ዝርድእዎ ዘይኮነሲ ንሱ ኣካል ምሽ ፈለማ ኢልና ንውለድ ከለና ኣትሒዝና ሓደ ዜማዊ ዝኾነ ሓሳባት እንዳሰማዕና ወዘተ። ዳሕራይ ግን ምስ እንዳተመኮርና ኣብ ህይወት በቲ ህይወት ዝህበና ተመክሮ ካልእን ካልእን ነናትና ልማዳት፣ ነናትና ዝንባሌታት፣ ነናትና ባህታታት እንዳለለና ንኸይድ። ሽዑ ምስኡ ከዓኒ ምስ ግጥሚ ዝያዳ ጥብቀት ዘለዎም፣ ዝያዳ ቅርበት ዘለዎም ሰባት ከም ናታቶም ባህታ ይሕዝዎ ማለት እዩ። ብተመሳሳሊ መንገዲ ምስ ደርፊ፣ ብተመሳሳሊ መንገዲ ምስ ጓይላ፣ ምስ ምስዕሳዕ፣ ብተመሳሳሊ መንገዲ ምስ ካልኦት መደረ ምቕራብ ወዘተ። ከምኡ እንዳበለ ሕጂ ግጥሚ ሓደ ናቱ ዝኾኑ ጸሓፍቲ ይህልውዎ። ናቱ ዝኾኑ ኣስተማቐርቲ ግን ኣይንብልን ኢና። ግጥሚ ዘየስተማቕር ሰብ ኣነ ኣሎ ኢለ ኣይሓስብን እየ። ብምንታይ መልክዑ እዩ ዘስተማቕሮ ወይ ከዓ ዘየስተማቕሮ? ከምዚ ማይ ዘይሰቲ ሰብሲ ኣሎ ኢለ ዘይሓስብ ወይ ዘይበልዕ ዘይሰቲ ኣሎ ኢለ ዘይሓስብ፣ ግጥሚ ዘየስተማቕር ሰብ ኣሎ ኢለ ኣይሓስብን እየ። ምክንያቱ ኩሉ ግዜ ኩሉ ሰብ የንብቦ ድዩ እሞ ፍቕረይ? ኣብኡ እቲ ምንባብን ምፅሓፍን እኮ ኣቐዲምና ክንዛረበሉ ፀኒሕና፣ እሱ ባህታ እዩ። ብሓፈሻ ግን ንዛረብ ኢና ምሽ? ሓሳባትና ስምዒትና ሓዊስና ኩሉ ግዜ ንገልፅ። ግደፈኒ እስኪ በጃኻ ብምንፅርፃር ተኮይኑ ወይ ድማ ኣንታ በጃኻ፣ ኣንቲ በጃኺ፣ ከምኡ ቃላትና ኣጠዓዒምና ተምሳጥ ክንፈጥር ንፍትን። ኣብኡ እቲ ግጥሚ ይመፅእ ማለት እዩ። ሕጂ ደርፊ ኩሉ ግዜ ንሰምዕ፣ ዋላ መንፈሳውያን መዝሙር ሰምዑ። ዝኾነ ሰብሲ ሓደ ንስምዒቱ ዝቕስቅስ ነገር ይሰምዕ ማለት እዩ፣ በቲ ናይ ምብህሃል ነገር እንድሕር ዳ መፂና። ስለዚ ግጥሚ ዝኾነ ሰብ ይሰምዕ። ግን ቀዲምካ ዝሓተትካዮ ቁሩብ ከምዚ ገይሮም ይሕዝዎ ገለ ዝበልካዮ ገለ እሱታት እቲ ተወደብ ተበል ገለ ገለ ምስ መፀ ኣብኡ ብዙሕ ሕንክርካር ገለ ንርኢ ኢና። ንሕና ግን እቲ ሓፈሻዊ እንታይ እዩ እቲ ግጥሚ ኣብቲ ሕብረተሰብ ከመይ ዝሰርሕ፣ ሕብረተሰባት ከመይ እዮም ንግጥሚ ዘስተማቕርዎ፣ ዝጥቀምሉ ድማኒ ወዘተ ክንዛረብ ኮና ግን ዝኾነ ሰብ ግጥሚ የስተማቕር እዩ፣ ዝኾነ ሰብ ግጥሚ ይሰሚዕ እዩ፣ ይጥቀም ድማ እዩ። ሞያውያን ዝህልዉ ግን ከምቲ ኣቐዲምና ዝበልናዮ ሓደ ፍልጠት ብዘለዎ መልክዕ ከቕርቡ ዳግማይ መስሪሖም ነቲ ናቱ ዝኾነ እቲ ሕብረተሰብ ዋንነቱ ዝኾነ ነገር ዳግማይ መስሪሖም ንዕኡ ከቕርብሉ ንሱ ከዓ ከስተማቕሮ። ምክንያቱ ኩሉ ሰብ ኣብ ሓደ ስለ ዘይዋፈር። እዚ ከማኻ ናይ ሜድያ ሰብ ክኸውን። ፅቡቕ። ካብኡ ቀፂልና ፍቕረይ፣ ግጥሚ እንታይ ፅልዋ እዩ ዝፈጥር ኣብ ኣተሓሳስባ፣ ኣብ እምነት፣ ኣብ መረዳእታ፣ ኣብ ግንዛበ፣ ኣብ ሓፈሻዊ እቲ ህዝቢ ብሓደ ሃገር እንድሕር ርኢናዮ ወይ ብከባቢ እንታይ ፅልዋ ይፈጥር ኢልካ ትኣምን ወይ ተዓዚብካ ወይ ተሞኪርካ? እዚኣ ሕቶ ኣገዳሲት ሕቶ እያ። ንምንታይ እንታይ ፅልዋ እዩ ዝፈጥር ግጥሚ ኢልካ ክትሓስብ ከለኻስ ከምዚ ኒኩለር ኮይኑ ይስማዓካ። ንምንታይ ኣብ ዝኾነ ፀቐጥቲ ስርዓታት ዘለውዎ ሃገር ገጣማይ ዘይተኣሰረላ ሃገር ዳርጋ የላን። ንሕና ካብ ተመክሮና ኣብ ዕድሜና መዛኑና እኳ ክንደይ ዓመታት እዚ ጌርኩም ዘይበሃልሉ ተኣሲሮም ማለት እዩ። ተኣሲሮም ካለዉ ገሊኦም ገለ ማለት እዩ። ኣብ ብዙሓት ሃገራት ከዓኒ ከምኡ ዝሓቐቑ ዝጠፍኡ ኒሃያ ማለት ኣለዉ እዮም። እዚኦም እቶም ዘፍርሑ ኮይኖም ክንድዚ ዝህደኑ ክኾኑ ከለዉ ወላ ኣብተን ልዑል ሓሳብካ ናይ ምግላፅ ናፅነት ኣለወን ዝበሃላ ሃገራት ኣብ ክንዲ ምህዳኖም በቲ ሓደ መልክዕ ብቕብጥሮት ክተሓዙ እዮም ገጠምቲ። ንኣብነት ኣብ ኣሜሪካ እቲ ፕረዚደንት ክምሕል እንከሎ ተመሪፁ ነቲ መዓልቲ መፀንበሊ ካብዞም ኩሎም ሞያውያን ተሓርዩ ሓደ ግጥሚ ይመፅእ፣ ሓደ ገጣማይ ይመፅእ። ኣብ ኢራን ባዕሉ እቲ ፕረዚደንት ናይ ኢራን ከይዱ ኣብቲ ናይ ሕቡራት ሃገራት ኣኼባ ገለ ክሳተፍ ከሎ ኣቐዲሙ ግጥሚ የስምዕ። ናይ ዝኾነ ኢራናዊ ገጣማይ ክበሃል ናይ በዓል ሩሚ ገለ ናይቶም ጥንታውያን ገጠምቲ ናይ ኢራን ማለት እዩ የስምዕ። ኣብ ዝኾነ ቦታ ሕጂ ክትሪኦ ከለኻ እቲ ግጥሚ ኣብቶም ሕብረተሰባት ወይ ብምፍራሕ ወይ ብምኽባር ማለት እዩ ልዑል ዝኾነ ኣተሓሕዛ ከም ዘለዎ ኢኻ። እንታይ እዩ ኣብኡ ዘሎ ሓይሊ ዝብል ሕቶ እዩ ድማ ካብዚ ብምብጋስ ዝመፅእ። ትኽብትኽ ሓደ ብቐጥታ ዝመፅእ ሓይሊ ወላ ሓንቲ የብሉ። ትኽብትኽ እንድሕር ክንዛረብ ኮይና እንድሕር ደኣኒ ናብቲ ሱር ኣቲና ርኢናዮ ግን እንታይ እዩ ዝገብር ግጥሚ? ከምዚ ምሽ ነቲ ስምዒትካ፣ ነቲ ኣብዚ ዘሎ ናትካ መትንታትካ ንዕኡ እዩ ዝትንክፎ። ንሱ ምስ ተተንከፈ ከዓ ሽዑ ከምዚ ደቂስካ ፀኒሕካስ ከምዚ እግርካ ትንክፍ ምስ ዘበለካ ሓደ ሰብ ባክ ኢልካ ትትስእ። ንኣብነት ኣብ ካልእ ነብስኻ እኮ ተንኪፍካ ዘይክትስእ ትኽእል፣ ግን ኣብ ሓደ ዝተወሰነ ቦታ ገለ ትንክፍ ኣቢልካ ባክ ኢልካ ትስእ። ከምኡ ከዓኒ ሓደ ዝዓወለ ሰብ፣ ዝዓወለ ማለት ዝደንዘዘ ሰብ ገለ ማለት እዩ። እቶም ናይ ሕክምና ክኢላታት ኣብ ገለ ምትንታት ገለ ምስ ተንከሱ ገለ እዩ። ግጥሚ ከምኡ ናይ ምግባር ሓይሊ ኣለዎ ክበሃል ይከኣል እዩ ማለት እዩ። ሽዑ ንሽዑ፣ ነዚኣ እንታይ ገይሩ ይገልፃ ኬንያዊ ፀሓፋይ ንጉጊ ዋ ቲያንጎ ይመስለኒ። ንጉጊ ዋ ቲያንጎ ሓንቲ ድራማ ማለት እዩ ፅሒፉ። ዘይተጋግየ ምስ ተበርሃኒ ምርዖ ገለ ትብል እያ። ምስ ተበርሃኒ ምርዖ። ሕጂ ሽዑ ተኣሲሩ። ብግጥሚ ዝተነድቀት መፅሓፍ እያ። ከምኡ ዓይነት። ሕጂ እቲ ሓደ ጋዜጠኛ ሓቲትዎ፣ እቲኣ ግጥምኻስ፣ እቲኣ መፅሓፍካ፣ እታ ፅሕፍትኻሲ ሽዑ ምስ ተፃሓፈት ክንድኡ ሰባት ከተለዓዕል እያ ዝብል ሓሳብ ነይርካ ዶ ይብሎ። ወሪድኒ ይብሎ። እንተኾነ ይብል፣ እቲ ናታ ናይ ንጉጊ ክጥቀመላ ስለ ዝደለኹ እየ ሕጂ። እቲ ፅሑፋት ሽዑ ንሽዑ ዘይኮነስ፣ እቲ ዳሕራይ ኣብቲ ትሕተ ውንኻ ሰፊሮም ነቲ ናይ ምሕሳብ ወንኻ የባራብርዎ እዮም ይብል። እቶም ፀቐጥቲ ስርዓታት ድማ እዚ ሓሳባይ ኣእምሮኻ ክበራበር ስለ ዘይደልይዎ፣ ተዓሽዩ ክነብር፣ ደንዚዙ ክነብር ስለ ዝደልይዎ፣ ነቶም ከምዚ ዝኣመሰለ ናይ ምሕሳብ፣ ንሓሳባትካ ዘበራብር፣ ስምዒትካ ዝትንክፍ ነገራት ዘፍርዩ ክኢላታት ክደቕስዎም ወይ መሊኾም ክሕዝዎም እዮም ዝደልዩ። እንተኽኢሎም ክደቕስዎም፣ እንተዘይደቂሶሞም ግና የዕሽዮም፣ ቀቢሮም ናታቶም መገልገልቲ ይገብርዎም። ብብዙሕ ሸነኹ እዚ ናታቶም መገልገልቲ ይገብርዎም ኣብ ኤርትራ ንሪኦ ኢና። ሕጂ ይቕረታ። እዚ ዝመስል ሓይሊ እዩ ዘለዎ። ያ፣ ሕጂ ቅድሚ እተን ዝጠቐስካየን ነጥብታት ናብ ድሕሪት ክንምለስ ሓሲበ። ኣብ ኤርትራ ኮነ ኣብቲ ከባቢ ንኤርትራ እቲ ግጥሚ ዓብዪ ኣምር ስለ ዝኾነ ሲ ክንሓፅሮ ኣይደለኹን ኣብ ሓደ ቦታ ጥራሕ። እቶም ማሰኛታት፣ መላቐስቲ ዝብሉ ወይ ንብሎም ዕብይ ዝበሉ ዛዕባታት ዝነበሮም ፅልዋ እንታይ ይመስለካ ንስኻ፣ ወይ እንታይ እዩ ዝነበረ ፅልዋ? ሕጂ ኣብ ግዜ ገድልን ክጅምር ከሎን ኣብቲ 70ታት ንበሎ፣ 60ታት ንበሎ እውን እቶም ግጥምታት ብደርፊ መልክዕ ኮይኖም ሲ ዝነበሮም ፅልዋ እውን ኣሎ። ሕጂ እዚኦም ክልቲኦም እስከ ክትነግረኒ፣ ኣብቲ ሕብረተሰብ ሲ እንታይ ፅልዋ እዮም ፈጢሮም? እቲ ክገልፆም ክፍትን ከለኹ ከንእሶም ይፈርሕ ኣለኹ፣ ስከፍ ኣለኹ። ንምንታይ? ንኣብነት እቲ ማሰታትን ከምኡ እውን ማሰን መልቀስን ማለት እዩ እንተ ክንብል ኮይና፣ ብመሰረቱ እቲ ሕብረተሰብ ሲ እቲ ዝዓበየ ዋንነቱስ ወይ ከዓ ዝዓበየ ኣፅዋሩስ ንሱ እዩ ነይሩ ክንብል ንኽእል ኢና። ነዚ ዋላ እውን ድራማ እንተኾነ ግን ሓደ መነፃፀሪ ዝኾነና እንታይ ንርኢ ኢና፣ ብወዲ ኳዳ ዝተበለት ዛኖይ፣ ኑዛዜ ዛኖይ፣ ኑዛዜ ዛኖይ ገለ ትብል ሓንቲ ድራማ ኣላ ብወዲ ኳዳ ዝተደርሰት። ዓቢ ዛንታ እያ ተዘንቱሳ፣ ግን እታ ቀንዲ ኣነ ክዛረበላ ደልየ ዘለኹ ኣብኣ ሓደ ዋጣ ንርኢ። እቲ ዛኖይ፣ እቲ ሓደ እቲ ሽፍታ ዝበሃል ዘሎ ምስ ቀተሎ ማለት እዩ። እቲ መልእኽቲ ካብትን ናብትን ከባጻጽሖ እቲ ዋጣ ንርኢ። ሕጂ ኖርማሊ ስቕ ኢልካ ብደገ ርኢ ተቢልካዮ ወረኛ ገለ ኢኻ ትብሎ ማለት እዩ። ወረኛ ግን ኣይኮነን። እቲ ኣገባብ መተሓላለፊ ናይ እቲ ሕብረተሰብ መባሃሊ እዩ። ካብ ሓደ ዓዲ ናብ ሓደ ዓዲ ሓሳባት መቀያየሪ እዩ። ከምኡ እዩ። ንኣብነት መርዓ ይህሉ፣ ብምኽንያት መርዓ ዋጣ ወይ ማሰኛ ይኸይድ። ነቶም ዓዲ እንታይ ይፅብቖም፣ እንታይ ይኸቲ ሕማቖም፣ እንታይ እቲ ጉድ ናቶም፣ እንታይ እዮም እቶም ካልኦት ዓዲ ብዛዕባኦም ዝሓስቡ ይነግሮም። ወይ ፍሉያት ሰባት እንድሕር ኣለዉ፣ ፍሉያት ቤታት እንድሕር ኣለዉ፣ ሓደ ቤት ምስቲ ሓደ ቤት እንታይ ይመስሉ፣ እንታይ ይርክቡ፣ እንታይ ኣብቲ ቦታ ተዓቢጡ ዘሎ ጉድ እንተኾይኑ ጉድ፣ ፅቡቕ እንተኾይኑ ፅቡቕ። ብሓፈሻስ እቲ ከይቅላዕ ተሸፊኑ ዘሎ ነገር ብምኽንያት ጌርካ ይቕላዕ ማለት እዩ። ኣብዚ እቶም ማሰኛታት ክበሃል ዝበሃሉ ዓቢ ታራ ነይርዎ ማለት እዩ። እዚ ሓደ ሸነኽ ንእሽተይ ሓደ ክፋል፣ እዋ፣ እዋ። ከምኡውን ክበሃሉ ኣፀገምቲ ኮይኖም ዝፀንሑ ዘረባታት፣ ዘፍርሑ ኮይኖም ዝፀንሑ ዘረባታት ገለ እውን ምክንያት ተረኺቡ ኣብቲ ምክንያት ዝተረኸበሉ እቲ ሓደ ማሰኛ ወይ ሓደ ናይቲ ከምኡ ብግጥሚ መልክዕ ናይ ምቕራብ ክእለት ዘለዎ ሰብ ማለት እዩ፣ እቲ ዘረባ ክወፅእ ይገብሮ። ሽዑ እቶም ሰማዕቲ ሽሞኛ ክኸውን ይኽእል እዩ፣ እቲ ሰማዓይ ሃብታም ክኸውን ይኽእል እዩ፣ መን ክኸውን ይኽእል እዩ፣ ወይ ዓዱ ክኸውን ይኽእል እዮም። ኣሃ፣ ከምዚ እባ እዩ ዝበሃለና ዘሎ፣ ለካ ከምዚ እዩ ዝበሃል ዘሎ፣ ለካ ከምዚ እዩ ዘሎ ኢሎም እቲ ሓሳባት ናቶም ተኸውን ኮይኑ እሞ እንታይ ንግበር? ናብታ ድራማ ተገድሰኒ ዘላ፣ መሲጣትኒ ዝኾነት ዘላ እንታይ እያ ክምልስ ዘልየ? ሽዑ እቲ ዋጣ ከምዝን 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 ገለ ኢሉ ምስ ዋጠ እንታይ ይብሎ ዝብሎ እቲ ሽፍታ ማለት እዩ። ሕራይ ዘረባኻስ ሰሚዐዮ፣ ሬሳ ክሰድድ እየ ይብሎ። ምክንያቱ እቲ ሬሳ ናይቲ ዝሞተ ሰብ እዩ ዘሎ። ግናሲ መልበቡ ወይ ከዓ ናቱ መዛዘምስ እንታይ ይኸውን? ልብኻ እንታይ ይብለካ ይብሎ። ሕጂ ኣብዚኣ እታ ሕቶ ትመፅእ። ልብኻስ እንታይ ይብለካ? ናቱ መዛዘምስ እንታይ ይኸውን ይብሎ ማለት እዩ። እቲ መዛዘሚ ናቱ ቀሊል ኣይክኸውን እዩ። ሰብ ዝኣክል ቀቲልካ ዶ ስቕ ኢልካ ክትከይድ ኮንካ? ግዳስ ነብሪ ትግደፍ እንተሒዝካ ጭራ ከምዝን ከምዝን ከይትኸውን ናይ ሰብ ዝኾነ እኹል ዝኾነ ኣፅዋር ከዓ ዕጠቕ። ምክንያቱ ክመፁኻ እዮም እቶም ካባኻ ዝሕይሉ ወይ ክንዳኻ ዝኸውን ሓይሊ ዘለዎም ይብሎ። ሽዑ የንፀርፅር እቲ ሽፍታ፣ ኪድ በል ሰሚዐካ ኣለኹ፣ ነዚ ክትነግረኒ ዲኻ? ምክንያቱ ሓቂ እዩ ዝነግሮ ዘሎ፣ ክኸውን ዝኽእል እዩ ዝነግሮ ዘሎ ማለት ኢሉ ይሰጎ ገለ ማለት። ንምንታይ ኢና ነዚ ነምፅኦ ዘለና? እዚ ካብ ባዶ ነቒሉ ዝተሰርሐ ኣይኮነን። እቲ ደራሲ እቲ ሓደ ነገር ኣብ ምርምር ገይሩ ናይቲ ሕብረተሰባት ምስሊ ገለ ረኺቡ ገለ እዩ ኣቕሪቡና ህዝብና ሓጓይ። ሕጂ እንታይ ግን የርእየና እዩ? እንታይ እዩ ዝመስል ነይሩ እቲ ሕብረተሰብ? ብኸመይ እዩ ዝበሃሃል ነይሩ? እቶም ምበሃሃላት ከ ነታ ዝሓተትካያ ሕቶ ማለት እንታይ ጽልዋ ነይርዎም? ያ ድራማ እንሪኦ ገለ ማለት ሕጂ ክንድዚ ጽልዋ ነይርዎም። ከምኡ ዝኾነ ዝግደስ ሰብ እዚኣ መፅሓፍ ክንብባ ከለኹ ኣነ ናይ ሰሎሞን ፀሃይ ዘቕረባ ማለት እዩ፣ ማሰን መልቀስን፣ እዞም ኣብዚ ዘለዉ ማሰታት ክንሪኦም ከለና ማሰታት ጥግ ኣይኮናን ንብል። ነቲ ዘይንፈልጦ ሕብረተሰብ ኢና እንታይ ይመስል ነይሩ ንሪኦ። ኣካሉ ዝኾንና ግና ከዓኒ ኣፍልጦ ዘይብልና እንታይ እዩ ዝመስል ነይሩ፣ ከመይ እዩ ነይሩ ዝበሃል ነይሩ። ንኩሉ ዓይነት ምበሃላት፣ ንምውድዳስ ይኹን ንምንቕቓፍ፣ ንምፍርራሕ ይኹን ወላ ንይቕረ ይቕረ ንበሃል ገለ ኣብዚ ንረኽቦ ብዙሕ ዛንታታት ኣብቲ ካብቲ ርዝነቱ ፍቕረይ ኣብ ኮላ እታ መፅሓፍ ከመምፀኻያ ኣብ እታ መፅሓፍ እንታይ ኣሎ ዝተጠቕሰ ዝዝክሮ ኣነ ኣብ ሓደ ቀብረሲ ሓደ ማሰኛ ኣይተረኽበን። እቲ ክበሃል ዝግብኦ ክወፀሎም ዝግብኦ ወይ ክሰምዕዎ ዝደልዩ እቶም ስድራ ቤት ኣይሰምዑን ወይ ኣይወፀሎምን። ካልኣይ ግዜ ቀብሪ ከም ዝተገብረ እውን ዝገልፅ ፅሑፍ ኣሎ ኣብቲ ናይ ሰሎሞን ፀሃየ። ሕጂ ክሳብ ክንድኡ ርዝነት ነይርዎ ንክወፀሎም እዮም። ሕጂ ኣነ ክርድኦ ከለኹ ንክወፀሎም ተሃኖም ስምዒቶም ጓሂኦም ክወፀሎም እዮም እንታይ ክበሃል ክንሰምዕ ኣለና ኢሎም ካልኣይ ቀብሪ ከይተረፈ ክሳብ ምግባር ዝበፅሑ። ሕጂ እቲ ርዝነቱ ይርዳእካ እዩ። ግን ከዓ ኣብዚኣ ሓንቲ ነጥቢ ኣላ ክንትንክፋ ዝግባኣና ኢለ ዝሓስባ፣ ናይ ዋጣን ሰባት ከምዚ ዝናሸውሉ መድረኻት ዶ ንበሎ ግዜያት ዶ ንበሎ እውን ነይሩ እዩ። ኩሉ ግዜ ኮኑን ቅቡላት ነይሮም። እቲ ብዋጣ ጭራዋጣ ሒዙ ድዩ ዋላ እቲ ክራር ሒዙ ድዩ ወይ ደርፊ መልክዕ ዝገልፅ ሓሳባቱ እውን ሲ ከም ምስላ ጓል ዋጣ ወይ ገለ ዝብሉ እውን ናይ ምንፃል እውን ነይሮም እዮም። እዚኦም ከመይ ትርድኦም ንስኻ? ከመይ ትሪኦም ንስኻ? ምክንያቱ እቲ ብልጫ ርኢናዮ፣ ፅልውኡን ተርኡን ኣገዳስነቱን፣ ግን ከዓ ከምዚ ዓይነት ኣሉታ ዝኾነ መግለፂ ከዓ ወሃቦ ነይሩ። ኣብቲ ኣነ ተወሊደ ዝዓበኹሉ ከባቢስ ወዲ ኣረጋይ ዝበሃል ዋጣ ነይሩ። ሕጂ እንታይ ዝብል ዛንታ ንሰሚዕና፣ መብዛሕትኦም ሃብታማት ዝኾኑ ሰባት ገለ ማለት እዩ፣ ደቂ ኣንስትዮ ካብ ብፍላይ ገለ ማለት እዩ፣ ወዲ ኣረጋይ እንተዘይሓድር ኮይኑ ኣብዚ ጓይላይ ኣይምርዖን እየ ኢለን ይኣብያ ዝብሉ ገለ ዛንታ ንሰምዕ ገለ ማለት እዩ። ብጣዕሚ ንፉዕ ዋጣ እዩ ወዲ ኣረጋይ፣ ፍፁም ንፉዕ ማለት እዩ። ኣብዚ ዕድመ ናተይ ዘሎስ ዘይዝክሮ ሰብ ገለ ክህሉ ዝኽእል ኣይመስለንን። ካብቶም ካባይ ዝዓብዩ ከዓ ግደፎ ገለ። ከምኡ እንድሕር ኮይኑ ኣኒ ክንድዚ ኣበርክቶ ዘለዎ ዋጣ እንታይ ኮይኑ እዩ ክንድዚ ዝፈርሕዎ ወይ ከዓ እንታይ ኮይኖም እዮም ክንድዚ ዘግልልዎ ገለ እንተኢልካ፣ ኣብዛ ሕጂ ንዛረበላ ዘለና ናይ ግጥሚ ዘረባ ኣምፂና ክንዛረበላ ገለ ቁሩብ ኣፀጋሚት እያ ማለት እዩ። ምክንያቱ ርእሱ ዝኸኣለ ነቲ ሕብረተሰብ ከመይ እዩ ዝሓስብ፣ ኣረዳድኡ ንከምዚኦም ዝኣመሰሉ ናይ ጥበብ ሰባት፣ ሰባትን ዋላ እቶም ንጥፈታት ባዕሎም እውን እዩ ማለት እዩ። ከመይ እቲ ሕብረተሰብ ገለ ኢልካ ካልኦት ስነ ሕብረተሰብ ዘፅንዑ ሰባት ክዛረብሉ ዘመልክዕ ይመስለኒ። ምክንያቱ ዋጣ ጥራይ ኣይኮነን ካብዚ ርእሲ እዚ ዝመፅእ ኣብ ፀገም፣ ካልኦት ብዙሓት ዓይነታት ኣካላት ናይቲ ሕብረተሰብ ዝኾኑ እውን ንሰሚዕ ኢና። ግን ሓንቲ ነገር ክብል ደልየ ኣለኹ። ንኣብነት ብቐሊል መንገዲ ዝኾነ ንፉዕ ተዛራባይ ተባሂሉ ክፅዋዕ ዝከኣል በዚ ዘመን እዚ፣ እቲ ናቱ ጥበብ ናይ ዘረባ እኳሲ ንምምሃር ክቐርብ ዝኽእል ሰብ፣ እንታይ እዚ ሓሜን ክንዲ እንዲ ክትዘርቡ ገለ ኢልካ ተናሽዎ ኢኻ ገለ ማለት እዩ። ሕጂ ብዙሕ ዝርዝር ከተምፅእ ትኽእል ኢኻ ካብዚ ነቒልካ። ስለምንታይ ከምዚ ዝገብር ነይሩ እቲ ሕብረተሰብ ወይ ከዓ ስለምንታይ ዋላ ሕጂ እውን ከምኡ ዝገብር ኣይገብር ማለት ኣይኮነን ገለ፣ ስለምንታይ ከምዚ ዝገብር ኢልካ ናብ ዝርዝር ከተኣቱ ይከኣል እዩ። ግን እዚኣ ናታ ሰብ ሞያ ክዛረቡላ ዘለዎም ይመስለኒ ማለት እዩ። ፅቡቕቲ። ሕጂ ናባኻ ክንመፅእ ኢና እስከ፣ ናብ ምዝዛም ገፅና ኢና ኦፍ ኮርስ። ሕጂ እስኻ ከም ገጣማይ፣ ከም ፍቕረይ፣ እቲ ግዜያት ከመይ ትዝክሮ? ክትጅምር ከለኻ ግጥሚ እንታይ እንታይ እዮም እቶም ድርኺታት ናትካ ናብ ግጥሚ ክትኣቱ? ቁሩብ እሰን ክትነግረኒ እሞ ድሕሪኡ ኣብ ስደት ከዓኒ ኣብዚ 2013 14 ዝነበረካ ትዕዝብቲ ወይ እቲ ግጥሚ ከመይ ትሪኦ ነርካ ክትነግረኒ። ከመይ ገይረ ናብ ግጥሚ ኣትየ ገለ ኣነ ብዙሕ ኣይዝከረንን እዩ። ምክንያቱ ከምዚ ቤት ትምህርቲ ከይደ ከይተምሃርኩ ከለኹ ግን የንብብ ነይረ። ሕጂ ንኣብነት የንብቦ ድየ ነይረስ ዋላ ምስ ኣንበቡለይ እየ ዝሽምድዶ ነይረ ኣይፈልጥን፣ ግን ኣንብብ ነይረ። ግን ክዝክሮ ከለኹ ከምዚ ንኣብነት ሓንቲ መፅሓፍ ነይራ ንእሽቶ ንእሽቶ እያ፣ ከምዚ መሰረተ ሃይማኖት ድያ ገለ ትብል መስለኒ። መን ወለደካ ስላሴ፣ ስላሴ ክንደይ እዮም? ሓደ ኮኑ ክልተ ኮኑ፣ ካብኡ ሓደ ኮኑ ሰለስተ ኮኑ ገለ እንዳበልና ንብላ ማለት እዩ። ንዑታት ገለስ ይሽምድዶ ነይረ ገለ ማለት እዩ። ዋላ እቲ ዳሕራይ ተምሃራይ ከለኹ ከዓ ማለት እዩ፣ እቲ ናይ መባእታ ተምሃራይ ከለኹ ሽዑ ምሽ እቶም እቲ መፂኦም ተጋደልቲ እውን ነይሮም ምሳና ገለ ማለት እዩ። ሽዑ እቲ ናፅነት ዝኸውን ዘሎ ኣብ ኤርትራ ማለት እዩ። ውዕውዕ ስምዒት እዩ ዝኾነ ሰብ ነይርዎ ኣብቲ ግዜ። ብዝተኻእለ መጠን ዝኾነ ሰብ ብውዕውዕ ስምዒት እዩ ኣብቲ ሽሙኡ ዝገልፅ፣ ሓሳባት ዝገልፅ፣ ዋላ ኣኼባ ተሰሚዕካዮ ዝብል ገለ ጀሶታት ገለ ከዓኒ ይፍተወኒ ነይሩ ክብል እኽእል እየ ማለት እዩ። ሕጂ ካብ ሽዑ ጀሚረ ክንድቲ ከምዚ ወኒ ከምዚ ክገብር እየ፣ ከምዚ ክኸውን ኣለኒ ገለ ዝብል ወኒ ገለ እዩ ዘይነበረኒ እምበር ይፅሕፍ፣ ይደግም፣ ዝኾነ ነገር ተረኺበ ንዑ ከም በልኩም እየ ገለ ኢለ የንብበሎም። ኣብቲ ቤት ትምህርቲ ገለ ከምዚ ግጥሚ ዘንብብ ገለ ተኢሎም የንብብ ገለ ከምኡ እየ ነይረ ማለት። ሕጂ ከም ዝመስለኒ እቲ ክእለት ናይ ግጥሚ ዘይክህልወኒ ይኽእል እምበር እቲ ስምዒት ገለስ ናቱ ተውህቦ ዘለኒ ይመስለኒ ማለት እዩ። ነብሰይ ክሪኦ ከለኹ፣ እቲ ተፈጥሮኣዊ ዝኾነ ነብሰይ ክሪኦ ከለኹ፣ እዚ ሕጂ ተመልሚሉ ዘሎ ገለ ዘይኮነ። ኣብ ባፅዕ ናይ ግጥሚ ናይ ስነ ጥበብ ምትእኽኻባት ከም ዝነበረኩም እፈልጥ እየ። ሕጂ እዚታት ቅሩብ እስከ እንታይ ነይርዎ ተራ? ከመይ ነይሩ እቲ ንጥፈታት ክትዝክሮ ከለኻ? ብግጥማዊ ዓይኒ ንግጥሚ ብዝማእከለ ዓይኒ ክትሪኦ ማለት እየ። ቅድሚ ንባፅዕ ምኻድካ ኣነ ኣገልግሎት ነይረ ማለት እዩ። ቅድሚ ንባፅዕ ዋላ እኳ ካብ ባፅዕ ከይደ እንተኾንኩ ግን ኣብኡ ቅድሚ ኣቐዲመስ ብዙሓት ሰባት ተላልየ ነይረ እየ፣ ፈሊጠ ነይረ እየ። እቲ ሰራዊት ዝግበር ናይ ግጥሚ ንጥፈታት ኣሎ። ከምዚ ዓበይቲ ዘይኮነስ ኣብኡ ጥራይ ማለት ናትካ ናይቲ ከባቢ ናይ ጋንታ ክኸውን ይኽእል እዩ። ተበዚሑ ናይ ቦጦሎኒ ገለ ገለ ዋላ ኣብኡ ከዓ ስምዒተይ ገለ ዝገልፅ እየ። ይፍትኖ እየ ብሓፂሩ ነቲ ግጥሚ ነይረ። እዚ ናይ ባጽዕ ትብሎ ዘለኻ ኣባላት ሓይሊ ባሕሪ ዝኾኑ ሓደ ካብኦም ዓርከይ ሃብቶም ወልደዮሃንስ ሸሪፎ፣ ሕጂ ኣብ ጋዜጠኛ ዘሎ ማለት እዩ። ንሱ ሃብቶምን ካልኦት ኣዕሩኽቱ ንዕኡ ፈለጥቱ ዝኾኑ ገለ ብሓንሳብ ኮይና ዝገበርናዮ ሃማመተአ ንብረት ሂብና ናቱ ከዓ ጉጅለ ባህሊ ዝበሃሉ ነይሮም ማለት እዩ። ሃማመተአ ተምሃሮ ዝኾኑ ማለት እዩ። ቤተ ግዜ እሱ ነቕርብ ነርና። ሓደ መኣዲ ስነ ጥበብ ሉል ቀይሕ ባሕሪ ኢልና ዝፀዋዕናዮ ማለት እዩ ነርና። ኣብኡ ከዓ የቕርብ ነይረ። ነቲ መደብ እውን እዚ ብኣላይነት ክበሃል ዝከኣል ገለ ክፍትን ነይረ ማለት ከካይዶ ገለ ብዓቕመይ ምስ በዓል ሸሪፎን ካልኦት ካባና ዝዓብዩ በቲ ግዜ እሱ ማለት እዩ። ገሊኦም ተጋደልቲ ዝኾኑ ካልኦት ከዓ ካልእ ሞያ ሃልይዎም ግና ተገዳስነት ናይ ግጥሚ ዘለዎም ሰባት ገለ ማለት እዩ ነካይድ ነርና። ከምዚ ዓቢ ናይ ስነ ጥበብ መደብ ነይሩ ክበሃል ዝከኣል ኣይኮነን፣ ግን እቲ ኩለንተን ኣብቲ ሃገር ዝነበረ ኣብቲ እዋን እሱ ነዚ ግዜ ነቲ ቁርባ ነፅላ ኣቢልካ ምግላፅ ኣገዳሲ እዩ። እቲ ኣብ ኣስመራ ዝተጀመረ ቁርሲ ቀዳም ኣብ ጣዕሞት ዝበሃል ፀሊወን ወይ ካብኡ ፅልዋ ብምሕዳር እንድየን ሽዑ ኣብ ዓዲ ቀይሕ፣ መንደፈራ፣ ዘይተጋግየ፣ ባረንቱ፣ ዓሰብ። ካብ ኩሉ ነይሩ እዩ ምንባር። ኣብ ሙሉእ እቲ ሃገር ኣብ ኩለንተን ከተማታት ነይሩ እዩ። ግን ፍሉይ ተራ ዝነበሮ ካብኡ ዝወፁ ሰባት ከዓኒ ሕጂ ናይ ኤርትራሲ ናይ ግጥሚ ሕላገት ክበሃሉ ዝኽእሉ ማለት እዩ ዘለዉ መንደፈራን ዓዲ ቀይሕን እዩ ነይሩ ማለት እዩ። ናይ ድሕሪት ናይ ኣስመራ ክበሃል ማለት እዩ። ዘይተጋግየ መንደፈራ ነይሩ መስለኒ ዝዓበየ፣ ግን ብዙሓት ገጠምቲ ኣብ ዓዲ ቀይሕ ሓራይ ዓዲ ቀይሕ ዝያዳ ዝተወደበ ነይሩ ገለ ማለት እዩ። ሽዑ ከምኡ ዝመስለኒ። ካብኡ ብምንቃል እዩ እቶም ኣብ ባፅዕ ዝነበሩ ሰባት ንሓድሕዶም መብዛሕትኦም ኣባላት ሓይሊ ባሕሪ ከምኡ ኣብ ባፅዕ ዝኾነ ነገር እንድሕር ንጥፈታት ክካየድ ኮይኑ ሓይሊ ባሕሪ ኣለዎ እቲ ኣካል እዩ ማለት እዩ። ክገብርዎ ምስ ደለዩ ኣነ ከዓ ምስ በዓል ሸሪፎ ገለ እቶም ማለት እየ ዝብል ዘለኹ ፋለጥ ነይረ ጌርናዮ ማለት እዩ። ብሓንሳብ ኮይና ነዚ መስል ነይሩ እቲ ኣብኡ ዝገበርናዮ። እወ፣ እተን ዝጠቕሰለይ ዘለኻ እቲ ምኽንያት እቲ ዝኾነ ሕጂ ዘሎ ንጥፈታት ናይ ዝኾነ ሰብሲ እቶም ቅድም ዝነበሩ ይዕበይ ንኣስ ተራ ክነብሮም ይኽእል እዩ። ብፍላይ ኣብ ስነ ጥበብ ከዓኒ ንነዊሕ ግዜ እንድሕር ኣብ ተመሳሳሊ ዓውዲ ከይድካስ ይዕበይ ንኣስ ተራስ ነይርዎም እዩ ኢለ ስለ ዝኣምን እየ ክጠቕሰለይ። ኣነ ኣይኣምንን እየ ከምኡ ኢለ። ከመይ? ኣነ ከምኡ ኢለ ኣይኣምንን እየ። ንምንታይ ነዚኣ ዘረባ ቀዲመ ሒዘካ ከይትውዳእ ምእንቲ። እዚኣ ዝበልካያ እቶም ካብዝን ካብትን ዝመፃና እቶም ከምዚ ዝነበርና ዝበሃል ዘረባ ኣብ ዝኾነ ይኹን ዓውዲ ናይ ኤርትራ ማለት እዩ ሓደ ኣልማሲ ዝኾነ ኣበሃህላ እዩ። ብዝኾነ ይኹን ነገር ካበይ ክንጅምር ኢና ንኽእል ኢና። ናብኡ ክኸይድ እዮም ዘለኹ ናብቲ ዘረባ ግን መንቀሊ ንሱ ስለ ዝኾነ ሲቪል ድዮም ተጋደልቲ ገለ ይብል ህዝቢ ኤርትራ። ኖ፣ ካብቶም ተጋደልቲ ይኮነ እንዲዮም። ረኣይ እቲ ዘረባ፣ ካብቶም ተጋደልቲ ይኮነ እንዲዮም። ወዲ ተጋዳላይ ኣይኮነ እንዲዩ። ከምዚ ድዩ? ካብ እንዳ ክስቶ ድዩ? ሕጂ እቲ ካታጎራይዝ ምግባር ኣብ ሓደ ጉጅለ ምቕማጥ ሓደ ነገር እቲ ኣሉታዊ ሸነኹ ዓብዪ እዩ። ካብኡ ዝነቐለ ከዓ ሕጂ ኣብዚ ክሪኦ ከለኹ ንሱስ ከም ሓዲ ሒዝካ ነቲ ዝገበርካዮ ነገር በቃ ንስኻ ዋንኡ ጥራይ ከም እዛ ጌርካ ኣብ ኣፍ ልብኻ ትሕዛ ገለ ዝኾነ ሰብ ኣይትንክፋን ገለ ንስኻ ጥራይ ዋንኡ ከም ዝኾንካ ብኡ ተዘይሓሊፉ ሓደ ሰብ ከዓኒ እኹል ከም ዘይኮነ ከምዚ ተዘይተጋዲሉስ እኹል ኤርትራዊ ከም ዘይኮነ ሳዋ ተዘይከይዱስ እኹል ኤርትራዊ ከም ዘይኮነ ሓደ ናተይ ግን ፍቕረ እንታይ መስለካ ስፐሲፊክ ብዛዕባኻ ስለ ንዛረብ ዘለና ዋላ ብዛዕባ ስለ ንዛረብ ዘለና ግጥሚ ከዓ እስኻ ክኾልፈካ ግጥሚ ከዓ ንስኻ ኣብቲ ግዜ እቲ ተከናውኖ ወይ ትፍትኖ ወይ ከዓ ተሰላስሎ ስለ ዝነበርካ እሞ ዝሓለፍዎ ዓመታት ኣብዚ ማሕበራዊ ሚድያ እውን ተመሳሳሊ ንጥፈታት ስለ ዝነበረን ስለ ዘይገደፍካዮን ምትእስሳሩ ንማለት እየ እምበር እዛ ትብላ ዘለካ ዛዕባ ብካልእ ኣንግል ተሪእናያን እንድሕር ብካልእ ኣርእስቲ እንታይ ክብለካ ፀኒሐ ሽሻይ ኣቐዲመ ኢለካስ ኣነስ ኣብ ቤት ትምህርቲ ዘይከይድ ከለኹ ግና እቲ ግጥማዊ ዝኾነ ነገር ምስማዕ ደስ ዝብለኒ ዝነበርኩ ሰብ ንዕኡ ከምኡ ብዙሓት ሰባት ከዓኒ ኣብ ኤርትራ ኣለዉ እዮም። ግድን ኣብ ሓደ መድረኽ ስለ ዘይረኣናዮም የለውን ማለት ኣይኮነን። ወይ ኣብ ሓደ መድረኽ ስለ ዝረኣናዮም ገለ ሰባት ንሳቶም እዮም ጥራይ ማለት ኣይኮነን። እንታይ ኢና ንብል ክንብል ዘለና ሓደ ሰብ ነቲ ተውህቦ ናቱ ምስ ኣለለዮ ቀፂልዎ ዶ ኣይቀፀሎ ተዘይኮነ ከምዚ ቦታ ስለ ዝነቐልኩ እየ፣ ንሱ እዩ ዓንዲ ናተይ፣ ንሱ እዩ መሰረት ናተይ ኢልካ ንሓደ ተፈጥሮ ዝኾነ ማለት እዩ ነገር ኣብ ሓደ ጉጅለ ኣብ ሓደ ምድብ ምቕማጡ ሓደገኛ እዩ ክብል ምደለኹ፣ ግን እቲ ቃል ቁርብ ከይተርር ምእንቲ ግን ሃናፂ ኣይኮነን። ስለ ዝኾነ በቲ ዝሪኦ ዘለካ መልክዕ ኣይሪኦን እየ። ከምኡ ዝርእዩ ሰባት እንተረኺቦም ልክዕ ከምዚኣ ዝገበርኩ ኖ ኖ ትጋገ ኣለካ ጥራይ ኢለ ደው ዘብል ከምኡ ስለ ዘይኮነ ማለት ምክንያቱ እዚ ተፈጥሮ እዩ። ነቲ ተፈጥሮ ሓደ ሰብ ምስ ኣለለዮ ንዕኡ ኣማዕቢልዎ ዶ መጀመርታ ቀፂልዎ ዶ ኣይቀፀሎን፣ ዳሕራይ ኣማዕቢልዎ ዶ ብስነ ፍልጠታዊ መለክዒታት ናይቲ ሞያ ዋላስ ኣየማዕበሎን ኢልካ ዳኢኻ ክትዛረብ ትኽእል ገለ እምበር ንሱ እዩ እቲ መሰረቱ፣ ካብኡ እዩ ነቒሉ፣ ኣብኡ እዩ ተወሊዱ ወዘተ ኢልካ ምዝራብ ኤርትራዊ ክኸውን ተጋዲሉ ዶ ኣይተጋደለን ኢልካ ከም ምዝራብ እያ። ንሳ ከዓኒ እዛ ሕጂ ተፈጢራ ዘላ ኤርትራ እያ ፈጢራ ማለት እዩ። ነብሲ ወከፈን ብከምዚኣ ብዙሓት ኣርእስታት ብከምዚኣ መልክዕ እንድሕር ሒዝናየን ሓደ ሰብ ተውህቦ ኣለዎ ዶ የብሉን፣ ካበይ እቲ ተውህቦ ኣለልዎ ዶ የለልዮን፣ ኣማዕቢልዎ ዶ ኣየማዕበሎን፣ ስዒብዎ ዶ ኣይሰዓበን፣ ቀፂልዎ ዶ ኣይቀፅሎን ወዘተ እንዳበልካ እዩ ክዝረብ ዘለዎ። ሓደ ርትዒ ዘለዎ ነገር እምበር ኣብ ጉጅለ እንዳቐመጥካ ምዝራብ ሓደገኛ እዩ ማለት እዩ። ስለ ዝኾነ ድማ ቀልጢፈ ደው ካብዚ ቀፂልና ርእይቶኻ ክትነግረኒ፣ ኣብዚ ዝሓለፉ ዓመታት ኣብቲ ማሕበራዊ ሚድያ ዝነበሩ ግጥሚ ዕምቆቶም ክኸውን ይኽእል፣ እቲ ናቶም ፅባቐ ብቋንቋ ክኸውን ይኽእል፣ ከመይ ትግምግሞ ነርካ? ከመይ ትሪኦ? እንታይ ርእይቶ ትህበኒ? እቲ ግጥሚ ብፍላይ ማለት እዩ። ንቕድም ቅድሚ እቲ ኣብ ዕምቆቶም ስጥመቶም ኣብ ዝብል ገምጋም ምኻድና እቲ ማሕበራዊ ሚድያ ንግጥሚ ሓደ ዓቢ ዕድል ነይሩ። ከምዚ ዓሳሲ ኣፀቢቑ ንክፋረስ ንፅህና ናይ ባሕሪ፣ ፅርየት ናይ ባሕሪ፣ ብዝሒ ናይ ዕምቆት ናይ ባሕሪ ወዘተ ወዘተ ዝሕግዞ ከምኡ ተራ ነይርዎ እቲ ማሕበራዊ ሚድያ ኢለ ኣነ ናይ ማሕበራዊ ሚድያ ገምጋመይ ምስ ግጥሚ ብምትእስሳር ዝሪኦ ማለት እዩ። ክንዲ ምንታይ ዕምቆትን ስፍሓትን ነይርዎ እቲ ኣብ ማሕበራዊ ሚድያ ዝቐርብ ግጥምታት እንተ ኢልካ ግን ከም ኣብ ዝኾነ ዓውዲ ማለት እዩ። 60 ተምሃሮ ንምሃር ኣብ ቤት ትምህርቲ ኣብ ክላስ ማለት እየ። ካብቶም 60 ተምሃሮ ውሑዳት ጥራይ ንፉዓት ንርከብ ገለ ማለት እዩ። ክንደይ ሰባት ናብ ሓደ ወፍሪ ትወፍር፣ ክንደይ ሰባት ኣብኡ ኣድማዕቲ ይኾኑ፣ ክንደይ ኣየድምዑን ትርኢ። ክንደይ ሰባት ናብ ብዙሓት ነገራት ብሓፈሻ ዝወፍሩ ገለ ማለት እዩ። እቶም ኣብኡ ዘድምዑ ክንደይ እዮም፣ እቶም ብዙሓት ክንደይ እዮም፣ እቶም ውሑዳት ገለ ከዓኒ ትርእዮ ማለት እዩ። ሕጂ ከምኡ ጌርና ምስ ረኣናዮ ኣነ ናብ ገምጋም ዝበሃል ክኣቱ ኣይደልን። ግና ኣብ ማሕበራዊ ሚድያ፣ እቲ ማሕበራዊ ሚድያ ብሓፈሻ ንግጥሚ ጥራይ ዘይኮነስ ንኩሉ እቲ ወዲ ሰብ ሓሳባትን ስምዒቱን ኣወሃሂዱ ክገልፀሉ ዝደሊ ዓውድታት ሰፊሕ ዕድል ከም ዝፈጠረ፣ ክጥቀመሉ ዝደሊ ከዓኒ ክጥቀመሉ ከም ዝኽእል እየ እቲ ዝግምግም ማለት እዩ። ከምኡ እየ ከዓ እቲ ዝሪኦ። ፅቡቕ። ኣነ ዝነበረኒ ሕቶ እንዳወዳእኩ እየ። ክጥቀስ ኣለዎ ትብሎ እንድሕር ኣሎ ኮይኑ፣ ክንጠቕሶ ደስ ምበለኒ ትብሎ ዛዕባ እንተሎ ዕድል ክህበካ እየ። ቅድሚ ምዕፃውና ሓንቲ ግጥሚ ከተንበልና ኢኻ። ግን እታ ክትጥቀስ ኣለዋ ትብላ ዛዕባ እንድሕር ኣላ ኮይና፣ ዝተፈላለየ ክኸውን ይኽእል፣ ሓንቲ ክትከውን ትኽእል፣ ዕድል ክህበካ። ወላ ኣነ ብፍሉይ እቲ ከምዚ ዝኣመሰለ ዛዕባ ዘየልዓልናዮ ገለ ዝብሎ የብለይን። ምክንያቱ ብቐንዱ እቲ ንዛረበሉ ዘለና ዛዕባ ንእሽቶ ዛዕባ ኣይኮነን። ዓለም ካብ ትፍጠር ወዲ ሰብ ብቃል ገይሩ ሓሳባቱ ክገልፅ ካብ ዝጅምር ኣብ ዝነበረ ዛዕባ ኢና ነዕልል ዘለና ገለ ማለት እዩ። ሕጂ ከከምዚ እቲ ዝመፆ ዳ ኢና ኣብኡ ርእይቶና፣ ሓሳባትና ወዘተ ንኽእል ወይ ተምሳጥና ኣረኣእያና ወዘተ ክንህብ ንኽእል እምበር፣ እታ ከምዚ ክትጥቀስ ኣለዋ፣ እታ ከምዚ ክትመፅእ ኣለዋ ገለ ኢልና እንድሕር ደኣኒ ኣባህላይ እንታይ ማለት እየ? እቲ ብዛዕባ ግጥሚ እንዲ እቲ መረዳእታን ትዕላልን ሕጂ እቲ ንግጥሚ ዝምልከት ብጥብብ ዝበለሲ እንታይ ርእይቶ ኣለካ? ዋላ ንኣብነት ዳኒ እንታይ ከምዚ ክብል ምደለኹ፣ ከምዚ ከማኻ ሕጂ ንስኻ ሰሪዕካዮ ዘለኻ ነዚ መደብ፣ መደብ ሰሪዖም ናይ ሜድያ መደባት ገለ ዝገብሩ ገለ ይርኢ እየ። ንግጥሚ ኣብ ዝምልከት ዘረባስ ዳርጋ ሓሊፍኒ ዝፈልጥ የለን ክብል እኽእል እየ ገለ ማለት እዩ። ሕጂ ኣብኡ ሰሚዐ፣ ግጥሚ ክነማዕብሎስ ንክምዕብልሲ እንታይ ተገበርና ይሓይሽ ገለ ኢሉ ሓደ ይሓትት። ሓደ ሰብ ግጥሚ ንክምዕብል ከምዝን ከምዝን ክኸውን ኣለዎ ገለ ኢሉ ክዛረቡ ገለ ክሰምዕ ከለኹ፣ ነቲ ግጥሚሲ በጃኹም ኣይተፅብብዎ፣ ከምዚ እዛ ፀሓይሲ ከምዚ ዝኣመሰለ መብራህቲ ክትህብሲ በዝን በዝን ንቐምጣ ገለ እንዳበልኩ ኣይተፅብብዎ። እቲ ክገጥም ዝኽእል ይግጠም፣ እቲ ከንብብ ዝኽእል የንብብ፣ እቲ ካልእ ኣሕቲሙ ክዝርግሕ ዝኽእል እውን ይዘርግሕ ወዘተ ኢለ ጥራይ። እንታይ ክብል ደልየ ኣብዚስ፣ ንእሽቶ ነገር ኣላ ሓንቲ ክጠቕሳ ደሊ። ዶክተር ግርማይ ነጋሽ ናይ ትግርኛ ብዙሕ ናይ ስነ ጥበብ ክኢላ እዩ ክበሃል ዝከኣል፣ ናይ ስነ ጽሑፍ ክኢላ እዩ። እዚ ግን ኣብ ትግርኛ ጥራይ ነምጽኦ ስለ ዘለና እምበር ሓደ ኣህጉራዊ ናይ ስነ ጥበብ ክኢላ ገለ እዩ። ኣብ ሓደ ዝጸሓፎ ጽሑፍ ተዘይተጋግየ እዛ መጽሓፍ ኣላትኒ ብዚ ክሪኣ እየ። 92። ሽዑ እዩ እንታይ ይብል፣ ተዘይተጋግየ ኣብቲ ግደ መጽናዕታዊ ትካላትን መንግስትን ኣብ ምዕባል ኤርትራዊ ስነ ጥበባት ኣብ ዝብል ሓደ ዓንቀጽ ማለት እዩ። ሓንቲ ባህላ ኣላትኒ ደስ፣ ሓንቲ ባህላ ኣላቶ ናቱ ደስ ትብል ማለት እዩ። ክንጥቀመላ እውን ኩሉ ግዜ ዘገድስ። ንቕድም ንቕድም ግደ ትካላት፣ ግደ መንግስቲ፣ ግደ ወዘተ ቅድሚ ምባልና ግደ ናይቶም ኣፍረይቲ፣ ናይቶም ሰራሕቲ ጥበብ ኢና እቲ ክንዛረብ ዘለና ይብል ማለት እዩ። ኩላቶም እቶም ስነ ጥበበኛታት በብቲ ዓውዲ ናቶም ብሓደ ንሳቶም ንኽእሎ ኢና ዝብልዎ ብዝጸበቐ፣ ብዝማዕበለ፣ ብዝሰልጠነ፣ ብዝሃብተመ ድማ ማለት እዩ። ዝሃብተመ ክበሃል ከሎስ ብስነ ጥበባዊ መንገዲ እሞ የፍርዩ። ድሕሪኡ ንዕኡ ኣብ ብኻልእ ሸነኹ ዳግማይ ኣብ ምፍራዩ፣ ዳግማይ ኣብ ምዝርግሑ ወዘተ ዝነጥፍ ኣካል እንተልዩ ከዓስ ጽቡቕ ይኸውን። ሓደ ካብኡ መንግስቲ ታርኡ ኣብዚ ክሳተፍ ከበርክት ተኺሉስ ጽቡቕ ይኸውን ገለ ይብል ማለት እዩ። ኣነ ግን እታ ኣገዲሳኒ ዘላ ነጥቢ እንታይ እያ? ሓደ ነገር ክምዕብል ከይምዕብል፣ ክሰፍሕ ከይሰፍሕ፣ ክቕጽል ከይቅጽል ናይቲ ውልቀ ሰብ ታራ ደኣ እምበር እተን ካልኦት ትካላት እንተ ደኣ ጉዳይ ኣለወን ኣብኡ እየን ዳሕራይ ዝመጽእ። ተዘይብለን የብለን። መንግስቲ ጉዳይ ስለ ዘለዎ ኣብኡ ጥራይ ዝመጽእ። ካልእ ትካል እንድሕር ኣለዎ እውን ጉዳይ እንድሕር ኣለዎ ብኡ ገይሩ ከሳልጦ ዝደሊ ጥራይ ዝመጽእ። ሕጂ ኣነ እቲ ክብል ዝደሊ ንከምዚ ክምዕብልሲ እንታይ እንተገበርና ይሓይሽ ኢልካ ምሕታት ተሪፉ፣ እቲ ዝገብር ስቕ ኢሉ ክገብር ከምቲ ዝጸንሐ ማለት እዩ። እዚ መጽሓፍ እዚ ክፈሪ ዝኸኣለ እቶም ሰባት ዝተወደበ ቅርጺ ነይርዎም ገለ ማለት ኣይኮነን። ከምኡ ኢሎም ግን ናታቶም ናይ ህይወት ጻውዒት ንሱ ከም ዝኾነ ምስ ኣመኑ እዮም ቀጺሎሞ ገይሮሞ ገለ ማለት። ሕጂ እቲ ናተይ ናይ ህይወት ጻውዒት እዚ ኢሉ ዝኣመነ ሰብ ነዚ ከመይ ገይረ ተማዕበልክዎ ይሕሸኒ? ከመይ ገይረሲ ዝጸበቐ እንተግበርክዎ ይሕሸኒ? ከመይ ገይረሲ ዝጸበቐ ክገብሮ ይኽእል? ዝማዕበለ ክገብሮ ይኽእል? ዝሃብተመ ክገብሮ ይኽእል? ኢሉ ብምሕሳብ ዳ ይገብር ዘለዎ እምበር መን እንታይ እንተገበረ ይሓይሽ ኢልካ ናብ ሓደ ናይ ፖለቲካ መልክዕ ኣቕሪብካ ምዝራቡ ገለስ ካብ ከማዕብሎ ከድክሞ እዩ ዘሎ ተኽእሎ ዝበዝሕ ክብል ይደሊ። እንድሕር ግድን ዘይበልካ ስለ ዝበልካ እየ እምበር እቲ ዝበሃል ካብቲ ዝሓተትካኒ ዝውሰን ኣይነበረን። ኖ፣ ኖ፣ ከም ተወሳኺ ኮይና ግን ከኣ ኣገዳሲት ነጥቢ ኢኻ ኣልዒልካ። ምኽንያቱ እቶም ብመልክዕ ሕቶ ዝቐረቡ ድሩቱኻ እዮም። ብመልክዕ እቲ ኣነ ዝበልክዎ ናይ መጨረሽታ ሕጂ እስከ ነጻ ኾንካ ዝበሃል እንተሎ ክብለካ ከለኹ ከኣ እታ ወቃሕ ዝበለትካ ናብ ኣእምሮኻ ምጽእ ዝበለትን ሓሳባት ኢኻ ኣካፊልካ። ስለዚ ብሕቶ ዘየምጻእክዋ ግን ብኸምኡ ዘምጻእካያ ጽብቕቲ ዛዕባ እያ ማለት እየ። ናብ ግጥሚ ንኺድ እስከ። መዓልቲ ግጥሚ እንድዩ እዚ መደብ። ከምዚ ትፈልጦ ዝኸበርኩም ተኸታተልቲ ዓርቢ ክፍኖ፣ ግን ሎሚ ዕለት 21 ንገብሮ ኣለና። ስለዚ እቲ ናይ ግዜ ፍልልይ ኣብ ግምት ክተእትውዎ ከኣ ኣላቦ ማለት እዩ። ንቐጽል ፍቕረ። ግጥሚ ከንብብ ይኽእል እየ። ሓደ ክልተ ግጥሚ ገለ ዝኸውን ማለት እዩ ናተይ ግጥሚ። ከምቲ ቀዲምና ዝበልናዮ እቲ መዓልቲ ግጥሚ ነቶም ኣብ ግጥሚ ዓቢ ኣበርክቶ ዝገበሩ ሰባት ንምዝካሮም ድማ ግጥምታቶም ብምንባብ እዩ ክኸውን ትጽቢት ዝግበር። ኣጋጣሚ ኮይኑ ሕጂ ናይ ካልኦት ከነንብብ ኣይኮናን፣ ግና እቲ እታ ቀዲምና ዝበልናያ ዘረባ ዝገብር ኣካል እንተዝህሉ፣ እቲ መዓልቲ ግጥሚ እስኪ ንግበር ኢሉ ወዲቡ፣ ዘለዉ ገጠምቲ ዓዲሙ ወይ ዘለዉ መስተማቕርቲ ዓዲሙ ክገብር ዝኽእል ኣካል እንተዝህሉ፣ ሽዑ ናይቶም ኣቐዲሞም ዝነበሩ ገጠምቲ ንዓኣቶም ንምዝካር ክንበብ ምተኻእለ። ዋላ እውን እንተዝፍቀድ ከ ፍቕረ፣ ዋላ እውን እንተዘፍቅድ ከ እቲ ኣካል፣ እቶም ገጠምቲ ስነ ጥበበኛታት ተኣኪቦም ባዕሎም ኣብዛ መዓልቲ እዚኣ ትኸውን ኣብ ገለ መዓልቲ ነዚ ናይ ግጥሚ፣ ነዚ ናይ ሊትረቸር ብሓፈሽኡ ኣገዳስነቱ ሪኦም ተኣኪቦም ኣብ ደስ ዝበሎም መዓልቲ፣ ኣብ ደስ ዝበሎም ሰዓት፣ ኣብ ደስ ዝበሎም ቦታ ክገብሩ እንተዘፍቅድ ከማን እኹል ነይሩ። ይትረፍ ዓዲሙ ግበሩ ክብሎም ሲ ተዘፍቅደሎም ከማንስ እኹል ዶ ነይሩ ኢለ ይሓስብ። እዚ ምናልባት ኣብ ኤርትራ ወይ ከም ኤርትራ ዝኣመሰላ ሃገራት ኢኻ ትዛረብ ዘለኻ ዝመስለኒ። እወ። ምህላው ኣሎ እዩ፣ ግን እቲ ምህላው ኣሎ እዩ፣ ዘየለ ኣይኮነን። ክንዛረብ እንተኮይና እምበኣር ከም መንግስቲ ኤርትራ ገይሩ ነቲ ስነ ጥበብ ኣብ መዓልኡ ዘውዕል ኣካል እውን ዘሎ፣ መንግስቲ እውን ዘሎ ይመስለንን እዩ። ከመይ? ንምንታይ? ንኣብነት ኣብ ሽወደን ኣለኻ፣ ንስኻ ኖርወይ ኣለኹ ሕጂ። እቲ ናይ ስነ ጥበብ ትካላት ኣለዉ እዮም ምህላው። ንሳቶም ብዝነኣሰ መልክዕ ኣብ ታሕቲ ኢና ንረኽቦም። ንኣብነት ሚኒስትሪ ትምህርቲ ገለ ይህሉ እሞኒ፣ ሽዑ ጨንፈራት ኣለዎ እቲ ሚኒስትሪ ትምህርቲ፣ ከይዱ፣ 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 ሓደ ናይ ግጥሚ ጨንፈር ከዓ ኣብ ታሕቲ ገለ ትረክብ። ኣብ ኤርትራ እቲ ሚኒስትሪ ምስ በልካ ክልተ ወይ ሰለስተ ደረጃ ኢኻ ትወርድ፣ ነቲ ግጥሚ ዝሰርሕ ኣካል ክትረክብ እንተኾንካ። ባህላዊ ጉዳያት ህግደፍ ትረክብ። ካብቲ ሚኒስትሪ ከማን ንሱ ዓቢ፣ እቲ ባህላዊ ጉዳያት ህግደፍ ንሱ ዘካይዶ ናይ ስነ ጥበብ ትካላት ኢኻ ትረክብ። ብካልእ ኣዘራርባ ሲ ካብቲ መራሕ መንግስትስ ካልኣይ ወይ ሳልሳይ ዘሎ ሰብ ዘካይዶ ናይ ስነ ጥበብ ትካላት ኢኻ ትረክብ። ግና ኣብ ምንታይ መዓላ እዩ ዘውዕሎ ዘሎ? ከመይ ገይሩ እዩ ዝጥቀመሉ ዘሎ? ዳኢና ክንዛረብ ንኽእል እምበር፣ ኣሎ እዩ ኣብቲ ሃገር፣ ግና ብጥዕና ዘለዎ መልክዕ ድዩ ዋላስ ብመርዛም ዝኾነ መልክዕ እዩ ዝጥቀመሉ ወይ ከዓ ዘዕብዮ፣ ዘስፍሖ ዘሎ ወዘተ ኣብ ዝብል ትንታነ ኢና ክንከይድ ንኽእል እምበር ኣሎ እዩ። ስለ ዘሎ እዩ ከዓ እቲ ኣቐዲምካ ዝበልካዮ ናይ ስነ ጥበብ ትካላት ገለ እቶም ዝጀመርዎ ወኒ ሃልይዎም፣ ባህጊ ሃልይዎም ዳኢና ዘይንረኽቦም እምበር ቀፂሉ እዩ፣ ደው ኣይበለን ክሳብ እዛ ዕለት እዚኣ። እንድሕር ትከታተል ኮንካ ካብ ኤርትራ ዝፍኖ ነገራት ከማን ትርኢ ኢኻ። ምናልባት ሰለስተ መዓልቲ፣ ምናልባት እውን ሎማዓንቲ ወይ ትማሊ ቀዳም ገይሮም ይኾኑ እዮም ነዚ መዓልቲ ግጥሚ ምኽንያት ብምግባር፣ ግን ንሰምዖ ኢና ማለት እዩ። ጅስ ኣሎ እዩ ማለት። ፅቡቕ፣ ንቐፅል ናብ ግጥምኻ እስከ ሕጂ። ሓንቲ ግጥሚ ሕራይ ከንብብ እየ ወይ ክልተ ግጥሚ። ክምለስ እየ ኢለያ ነደይ። ፈለማ ኣብ ሻውዓይ ዕድመይ ምስ ህንጡይ ትርኢተይ ሃልሃል ዝብል ወነይ፣ ስርሓት ገዛና ኣደይ ዝሰፈየታ ካብ ኣረጊት ጨርቂ ለጋጊባ፣ ክልተ ጥራዝ ነናይ 20 ገጻት በላሕ ርሳስ ብስሕለት ተጸርበት፣ ዝሓቖፈት ሳንጣይ ተኾልኪለ ካብ ቀጽሪ ገዛና ትምህርቲ ነቒለ። ኣደይ ደድሕረይ ክሳብ እቲ ኣፍ ደገ ተስፋን ሻቕሎትን ኣብ ገጻታ እናተበ፣ ኣይትሕመቕ ዝወደይ፣ ኣይትደንጉ ድሕሪ ፍዳሴ ኢላ ኣፋንያትኒ። እንድዒ፣ ድሕሪ ፍዳሴ ቀልጢፈ ድየ ደንጉየ? ንዓመታት ተመላሊሰ፣ ተመሊሰ። ሓደ ነገር ግን ርግጽ ኮይኑ፣ እቲ ህንጡይ ትርኢተይ ሃልሃል ዝብል ወነይ ምሳይ ዘይምንባሩ ድንጋጸ ሓዊሱ ገጽ ኣደይ ነጊሩ። ይድህል ድዩ ምምሃር? የፍርሕ ድዩ ምዕባይ? ትምህርቲ ምኻድከ ንምውሳድ ዶ ንምጉዳል? ካልእ ንቕሎ። ኣብ ገጸይ ነድሪ፣ ኣብ ድምጸይ ትሪ፣ ኣብ ልበይ ግን እንድዒ። ሓንሳእ ድሕሪ ኣገልግሎት፣ ካልእ ሻዕ ድሕሪ ምውሓስ መሬት፣ ክምለስ እየ ኢለያ ነደይ፣ ኣብቲ ቀጽሪ ብደዋ ከይደ ገዲፈያ። ናብ ገጻ ኣይጠመትኩን፣ እንታይ ትብል ነይራ ኣይፈለጥኩን። ትራፍ ናይቶም ዝተረፉ ክምለሱ ቃል ኣትዮም ዘይተመልሱ ተመሊሰ። ደንጉየ ድየ ቀልጢፈ ኣይፈለጥኩን፣ ለውጢ ብዘይብሉ መስርሕ ግዜ ክልክዕ ኣይከኣልኩን። ኣብ ገጽ ኣደይ ግና ቅዛነት ነቢበ፣ ዓሚቕ ሓዘን ምስኡ ብድምጺ ዘይጽወ። ትብል ግን መስለኒ፣ እዚ ወደይ በብዝወጾ መንፈሱ ዝቖትሎ፣ ፍርሒ ዝዕዘሎ፣ እንታይ እዩ ዝኸውን ዘሎ? እንታይ ከ እዩ ዝግበሮ? ምግልጋል ንሃገር፣ ቃልሲ ስለ መሬት፣ ምውፋይ ንህዝቢ፣ ልግሲ እንኮ ህይወት። ጻምኡ ክብረት ድዩ ሓበንካ ዘዕቢ? ወይስ ግርምቢጥ እዩ ንያትካ ቀቲሉ ድሁል መንፈስ ዝገብር? ኣነ ይሓትት። ኣብ መወዳእታ፣ ኣደይ ኣብ ክሽነ፣ ኣነ ኣብቲ ኣፍ ደገ ክምለስ እየ ኢለያ መሬት ምስ ጠዓመ። ድሕሪ ምቑርምራም ምስ ነብሳ ገጻ ንመጎጎ ሕቖኣን ሂባ ምምላስ ትምለስ ትኸውን። ክሳዕ ሽዑ ግና ጸንሕ ዶ ኸውን? ኪድ ደኣ ዝወደይ ጽኑዕ ርገጽ ሰላም ኩን። ኣድሚጻ ብቓዛኒ ድምጺ እግሪ እግረይ ዝስዕብ ክሳዕ ለይቲ ሎሚ። እግሪ እግረይ ዝስዕብ ክሳዕ ለይቲ ሎሚ። የቐንየለይ። ክትደግመና ዲኻ ዋላ እንታይ? ድሕሪ ግዜ ኣለካ ክደግም እኽእል እየ፣ ዋላ ሓንቲ ጸገም ሓንቲ ድገመና ዋ። መዓልቱ እንዲኻ። ሰሪሐልኪ። ንደቡብ ተበልኪ ሓምላይ ምድሪ፣ ኣብ ማእከል ደበና ንወርሒ ትመስሊ። እንተርሓቂ ሰሜን ኣዝሒታዊ ሕብሪ፣ ግርማ ትኾንዮ ንጣር ዘርኢ ቡቕሊ። ንምብራቕ ተበልኪ ናብ ትስግር ባሕሪ፣ ኣብ ማእከል ትሑጻ ዝዓለበት ተምሪ። ንምዕራብ ተበልኪ ናብ ትጸሊም ከውሒ፣ ኣብ ማእከሉ ዘላ ዑፍ መስቀል ንስኺ። ተስግሊ ትግለሊ ዓይነት ዶ ኮይኑኪ? ጓል ኣግኣዝያን ኣድሉስ ምሕምባስኪ፣ ባሕሪ ነጋሽ ከስከሰ ምንጻፍኪ፣ ድሙቕ ኣርማ መረብ ዝዕጣቕኪ፣ ንግስነተ ጥንቲ ኣኽሱም ዝድባብኪ። ለባም ዶ ተሳእነ ዘርጊ ክወስደኪ፣ ዋሕስ ኣልቦ ጋማ ህውከት ክወርሰኪ። ጽምአይ መሕለሚተይ፣ ቦቕቧቕ ጠመተኺ ሰምሰም ዓይኒ ርግቢ፣ ቃናኖ ዘስምዕ ፈቃር ርህሩህ ድምጺ። ክትረኽቦ ገደል ረኻበቱ ጸበል ምዉቕ ሕቑፊ፣ ኩለኺ መቐረት ዘይምኖ ጣዕምኺ። ኣይንዓኽን ግዳም፣ ኣይንዓኽን ቁሪ፣ ኣይንዓኽን ስግኣት፣ ኣይንዓኽን ፍርሒ። እተዊ ደምበ ተሓለዊ፣ ቅረቢ መጋርያ ተጸለዊ። ኣዋግዒ ወግዓ ዓዲ፣ ወግዒ ሰላም፣ ወግዒ ልቢ። ሓደው ልቢ በሊ፣ እማመይ ኣቕልቢ፣ ጸዋር ቃንዛኺ እየ፣ ምሳይ ተላዘቢ። ተዘርኢ ዳግማይ ተኾስኮሲ፣ መረብ ከስትየኪ፣ ኣብ ለስኡ ፍለሲ፣ ለሚን ኮንኪ፣ ሰራንሺ ውሰዲ። ጽማቕ መንደሪኒ፣ ተኾነ ፈዋሲ፣ ረጋም ሰጓጉ እከይ፣ ሽንፋእ ሓላው ልቢ። እምበር ብኸምዚሲ ኣይጠዓመን በጃኺ። ጸሓይ ተጸቢናስ ንጓዶካ ወርሒ፣ ጸላም ብጸላሙ ኮኾብ ዘይረኣየ ኮኾብ ተማዕዳዊ፣ ኣንፈትና ዝሕብር ንኸዶ መንገዲ። እንድዒ፣ እቲ ዘይንፈልጦ ንበጽሖ ዶ ትብሊ? የሕስበኒ እሞ የፍርሓኒ፣ ከይረኣኹኺ ከይተፋለጥና ነበረት ከይትኾኒ። የቐንየለይ ፍቕረ የማን ካብ ኖርወይ፣ ስለቲ ዝነበረና ጻንሒት፣ ስለቲ ዝሃብካኒ መረዳእታ ብዛዕባ ግጥሚ፣ ስለ ዘንበብካልና ግጥሚ የመስግነካ። ካልእ ግዜ ብኻልእ ትሕዝቶ ምስ ስነ ጥበብ ማለት እዩ፣ ወይ ከዓ በቲ ትመሃሮ ዘለኻ ምስ ወዳእኻ፣ በቲ ኣብ ስደት ኮይኖም ኢንስፓየር ዝገብሩ ኣንግል ክንሪኦ ክንፍትን ኢና። ክሳብ ሽዑ ግን ኣዝየ የመስግነካ። ሰላም ምሸት። የቐንየለይ ዚዛይ ንዕድሜኻ። ሰላም ምሸት።